ሰላም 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 ክቡራት ተኸታተልቲ፣ ከም ልሙድ ንሓው በርሀ ማይል ወዲ ማይል ከምኡ ከዓ ሲራክ ሒዘልኩም መፅየ ኣለኹ። ሲራክ ሱልጣን ማለት እዩ። ወዲ ማይል ከምኡ ከዓ ሲራክ ከመይ ሰላም ድዩ? ዓዊታ ሰላም ድዩ? ፅቡቅ ፅቡቅ። ሎም መዓልቲ ሲ ብዛዕባ ቁሩብ ብዛዕባ እዛ ኦርቶዶክስ ናይ ኦርቶዶክስ ቤተክርስትያን ኤርትራስ ብዛዕባ ታሪኻዊ ኣመፃፅኣ ሕጂ ኣብ ከመይ ኩነታት ኣላ ገለ ዝብል ክንርኢ እንድየ ፀዊዐኩም ዘለኹ። ቅድሚኡ ግን ሲራኩ ዓርከይ ወላ ብኣኻ ክጅምር ሲ ኣብዚ ናይ ብርጌድ ንሓመዱ ኣብ እስራኤል እቲ ሰልፊ ቅድሚ ምጅማሮም እቶም ካህናት ገለ ተረኺቦም ነቲ ሰለማዊ ሰልፊ ባሪኾሞ ነይሮም። ብተመሳሳሊ ድሕሪኡ ከዓኒ ድሕሪ እዚ ጉዳይ ምግጣሙ ሓደ ሓደ ቅሽሽቲ ኢና ንብሉ እዚ ባእሲ እዚ ኣብ መንጎ ኣሕዋት ዝተኻየደ ባእሲ እዩ፣ ክንዓርቀኩም ገለ ዝብሉ መፂኦም ኣለዉ እሞ ነዚአን ክልተ ኣተሓሒዝካ እንታይ ርእይቶኻ? ፅቡቅ። ሕጂ እቲ ኣብ እስራኤል ነበረ እቲኦም ካህናት ኣብቲ ከይዶም ነቲ ጉዳይ ኣብኡ ኣብቲ ቅድሚ ግንባር ምኻዶም ገለ መለ ማለትሲ ክነኣዱ ክምስገኑ ገለ ዝግብኦም እዩ። ምክንያቱ ጠፊኡ ነይሩ እዩ ከም ዝበሃል እዚ እዩ ነይሩ እቲ ናይ ቀደም እቶም ኣቦሓጎታትና ገለ መለስ ታቦቶም ሒዞም እዮም ዝዋግኡ ነይሮም እምበር በቃ ንፀላእትኩም ኣፍቅርዎም ገለ መለ ገለ ኢሎም ኮፍ ኣይብሉን እዮም ነይሮም። ሕጂ ኣብ ከምዚ ምምፅኦም በቃ ፅቡቅ ለውጢ እዩ። ምክንያቱስ ካህን ሲ ናይ ህዝቢ ናይ ምምራሕ ሓላፍነት ኣለዎ። ካህን በቃ ነቲ ኣብ ቅድሚት ይዋጋእ እዩ፣ ይዋጋእ እዩ። ካህን ኣይዋጋእን ኣይኮነን። በቃ ይዋጋእ፣ ይቃለስ፣ ይመርሕ፣ እንታይ ይገብር፣ የዕውት ቃልሲ። ከምዚ ካህን ናይ ሰማይ እዩ ገለገለ ኣይኮነን። ኣብ መሬት እዩ ዘሎ፣ ናይ መሬት እዩ ዝገብር። ተረዲኻኒ? ሕጂ እቲ ናይ ክንዓርቆም ኣለና ገለ ግን ምናልባት ሕጂ እዚኦም እንታይ ኢልካ ስቕ ኢሎም ሃካያት ካህናት ምሽ ኣለዉ። ሃካያት በቃ ንሳዋ ከይከዱ ዝቐሸሹ ገለ መለ ገለ እዮም ዝኾኑ። ሕጂ ንምንታይ እዮም ክዓርቅዎም? እንታይ እዩ ዝዕረቕ ጉዳይ እዩ ዘለና? ክዓርቅዎም ከይቆፃፀርዎ ድዮም ነቲ ይውንንዎ ድዮም ነቲ ናይቶም ናይ እንዳ ኢሳያስ ጉዳይ ንሶም ይውንንዎ ድዮም? ዝዓርቅዎ እንተኮይኖም ደኣ ስጋ ሕጂ እንታይ ክገብሩ ፅኒሖምና ደኣ? ቀደም እቲ ሽግር ኣብ ኤርትራ ኮይኖም ከይተሰደዱ ከለዉ ብኤርትራ ኮይኖም ዘይፈትዎ። ሕጂስ እዚ ብዚ ደገ ዘሎ ሽግርስ ምንጩ ኣብ ውሽጢ ኤርትራ እዩ እምበር ኣብ ደገ ኣይኮነን ዘሎ። ካልኣይ እንታይ እዩ መሲልካ? ናትና ሕቶሲ ብዕርቅን ዘይዕርቅን ዝፍታሕ ኣይኮነን። በቃ ሓደ ካህን መፂኡ ኣብ ቲክቶክ ሓደ ስቕ ኢሉ ሃካይ በቃ ምሻሎ ስቕ ኢሉ ኣሳፊሑ ዝውዕል መፂኡ ፀፅቡቁ ስለተዛረበ ብከምኡ ዝፍታሕ ጉዳይ ኣይኮነን ዘለና ንሕና። ንሃና ሕቶና ሕቶ መሬትና እዩ። ሕቶ መሬትና ምክንያቱ ሕጂ መሬትና ኣይኮነን ዋላ ኣብቲ ዓዲ ዘሎ ህይወት ናይ ሰብ እንዳ ኢሳያስ ኣፈወርቂ እዮም ዝእውድዎ። በቃ እታ ህይወት ካብ ኤርትራ እውን እኮ እንዳ ኢሳያስ እዮም እንተደልዮም ይርሽንዋ፣ እንተደልዮም ይኣስርዋ፣ እንተደልዮም ሸለል ይብሉኻ፣ እንተደልዮም ድላዮም ይገብሩኻ። ሕጂ ንሕና ንሓቶ ዘለና ሕቶ መሬትና እዩ። መሬትና፣ መንነትና፣ ቁጠባና፣ ፀጥታና፣ ሕጊ እንዳባና። ንሕና እዚ ክመልሰልና ከምፁልና ክእሉ ድዮም እዞም ዝዛረቡ ዘለዉ ሰባት? እዚኣን ተዘራሪቦም ምስ ኢሳያስ ከምፅዎ ንክእሉ? እዚአን ዘምፁልና እንተኮይኖም እንታይ ዘባእሰልና ድዩ ንሕናስ? ሕጂ ንሓትና ሕቶሲ በቃ ስቕ ኢልካ ኣብዚ ደገ ሰብ ስደት ስለ ዝመረሮ እዩ፣ ሰብ ሰምዚ ከምኡ ይኮነን። ንፁር ሕቶ እዩ ዘለና ንሕና። እዚ ወዲ ሓረስታይሲ፣ እዚ ብርጌድ ንሓመዱ 99% ናይ ደቂ ሓረስቶት እዩ። ናይ ለባማት ኣይኮነ፣ ናይ ለባም ለባም ፃወት ይኮነ፣ ናይ ገለ ይኮነ፣ ናይ ገለ ይኮነ፣ ናይ ወነንቲ በቃ መሬቶም ተሓዲጎም ኣለዉ። እዚስ ናይ ደርቢ፣ ናይ ክላስ ሕቶ እዩ፣ ናይ ቀፀላ ሕቶ እዩ። በቃ ኣብዛ ኢሳያስ፣ ኣብዛ ዓድና ነቶም ጭዋታት፣ ነቶም ሰብ መሬት፣ ነቶም ሰብ እንጀራ፣ ነቶም ሰብ ሕጊ፣ ነቶም ሰብ ወግዒ ቀርዲዱ ሓኺኹ ኣልዩ በቃ ብማእምናት፣ ብዋጦት፣ ብገለ ቀዳማይ ክላስ ዝገብር ደልዩ እዛ ዓዲ። ንሕና ከዓ እዚ ኣይከውንን እዩ። እዛ ዓዲ ናትና እያ፣ እዛ መሬትና፣ እዛ እንዳቦናስ በቃ እዛ መሬትናስ ክትምለሰልና ክትክእል ኣለዋ። እዚኣ ከዓ ትምለስ ብሞት ናይ ኢሳያስ ኣፈወርቂ ጥራይ እያ ትድምደም። በቃ ተዛሪብካ ገለ መለ ክተምፅኣ ኣይትኽእልን ኢኻ። ሕጂ እንተ ለባማት ኮይኖም እዞም ካህናት ግን በቃ ከዓ ናይ ምዕራብ ብቕዓት ተልይዎም ግን ነቶም ኣብዚ ደገ ኣብ እስራኤል ዘለዉ ደናቁር ሰባት ነዞን ኣብዚ ደገ ዘለዋ ኣመንዝራታት ማእምናት እኽብካብ ስቕ ኢለን ገሊአን ናይ ኣምሓሩ ሸራሙጥ ዝነበራ ገሊአን ገለ ገለ ግን እቲ ዝሓሸ እዚኦም ኣብዛ ደገ ዝነብሩ ሰባት እታ ሃገር ኣይነብሩላን እዮም። ብፍላይ ናይዘን ኣብዚ ደገ ዘለዋ ድሓን፣ ናይዘን ኣብዚ ኤውሮጳ ኣሜሪካ ዘለዋ ኣመንዝራታት ንደቂ ደቀን ማእኸል ኢደን ዘውፅኣ ናይዚአን ድሓን፣ ናይዚአን ክስታይ እዩ። እዞም ኣብ እስራኤል ዘለዉ ደናቁር ግን በቃ ኣብ ኤርትራ ከለዉ ብጀካ ሓንቲ ጅንስን ሓንቲ ኮንጎን ኣብ ገዝኦም ከማን እታ ዝኸበረት ዝውንንዋ ዝነበሩ ንብረቶም ፋርኔሎ እያ። እዚኣ ፈርኔሎ ዝኸበረት ንብረት ዝውንኑ ዝነበሩ እዮም። በቃ ኣገልግሎት ላሕ ኢሎም በቃ ንዕረፍቲ መፂኦም ደቆም ብጢመት ተወዲኦም ፀኒሖሞም ኣንስቶም ሰብኣይ ተኾንካ ስግረዶብ ዘይትኸይድ ኢለንኦም ስግረዶብ መፂኦም እስራኤል ምስ ኣተዉ በቃ ካልኣይቲ ጅንስ ሓንቲ ጥዒቲ ኣዲዳስ ጫማ ምስ ገዝኡ ፀጊቦም ፀጊቦም ነቲ ዝነበርዎ ረሲዖሞ። ሕጂ እዚ ሽግር ኣብ ነኖ ፀላኢና እኮ በስመራ እዩ ዘሎ፣ ከምዚ እዩ ዘሎ። ንሕና ነቲ ኣብ ኣስመራ ዘሎ እዚኣ ሲ ዝኾነ ሰብ ክፈልጣ ዘለዎ፣ ኣብ ኣስመራ ዘለዉ ፖለቲከኛታትን ኣብ ኣስመራ ዘለዉ ጀነራላትን መርገፂኦም ኣይንፈልጦን ኢና። ኢሳያስ ክእለ ይደልዩ ድዮም ኣይደልዩን ድዮም ኣይንፈልጥን ኢና። ከም ዝደልዩ ከማን ርግፀኛታት ኢና። በቃ ኣዋሪድዎም፣ በቃ ኩሉ ነገሮም ናይ ጥሮታ መሰል የብሎም፣ ደመወዝ የብሎም፣ ክብረት የብሎም፣ ገለ የብሎም ገይርዎም። እዚኦም ኩሎም ተጋደልቲ፣ እዞም ኩሎም ናይ ፖለቲካ ሰባት ንብሙሎም ኣዋሪድዎም። ኢሳያስ ክእለየሎም ይደልዩ እዮም። ኢሳያስ ክእለየሎም ዘይደልዩ እዚኦም ኣብዛ ሃገር ዝኾነ ዝውንንዋ ነገር ዘይብሎም፣ መሬት የብሎም፣ ገለ የብሎም፣ ዘይንዋሰቦም ከማን ንሕና ዘይንዋሰቦም ሻለ ጨዋታት ኣይኮኑን ኢልና ንኸልኦም፣ ጨዋታት ኣይኮኑን ኢልና ጓልና ዘይንቦም ጓሎም ዘይንወስደሎም ኣለዉ ኣብ ኤርትራ። ወደ ሓረስቶት ይኹኑ ጨዋታት ኣይኮኑን ኢልና ዘይንዋሰቦም እዚኦም ከምኦም እዮም። ሕጂ ምስዚኦም ከዓ በቃ ብፍላይ እዞም ኣብ እስራኤል ዘለዉ ደናቁርሲ በቃ ባዕሎም ክሓስብዎ ዘለዎም ነገር እታ ኣብ ኤርትራ ዝፈልጥዋ ሽግር መሊሳ እያ ገዲዳ። ሕጂ እንታይ ኣሎ መሲልካ፣ ንሕና ሲ ሓረስቶት ስለ ዝኾንና እግዚኣብሔር ኢና ንኣምን። ለብዘበን እኹል ክራማ እንተዘይከሪሙስ ንዓመታ ካብኡ ዝሓይሽ ክኸውን ኢልና ለብዘበን ክራማት ኣይብለን እሞ ገለና ምሕራስ ኣይንገድፎን ንቕፅል ኢና። ምክንያቱ ንዓመታ ካብኡ ክሓይሽ ኢና ንብል። ከምኡ ኢልና ከዓ ተፀሚምና ኢና። ንዓመታ ክሓይሽ፣ ንዓመታ ለውጢ ክመፅእ፣ ንዓመታስ ክመሓየሽ ክመሓየሽ ክመሓየሽ። ዝመሓየሽ ነገር የለን ኣብ ኤርትራ። ሕጂ ኢሳያስ ኣፈወርቂ በይኑ ሙሉእ ስልጣን ብሒቱ፣ 50 ዓመት ሙሉእ ስልጣን ክብሕት ከሎ ካብ ሰብዓታት ጀሚሩ ክሳብ ሕጂ ብደም መንእሰያት እያ ትቅፅል እዛ ናቱ ስልጣን። ነዚ ብደም መንእሰያት ስልጣኑ ዝሕሉ ሰብኣይ እንታይ ሓለፋ ስለ ዘለካ ኢኻ ትከላኸሎ ዘለኻ? ትከላኸለሉ መን ኮንካ ትከላኸለሉ ንስኻ? መንእሰያት ብረዶ ክሕረዱ፣ መንእሰያት በቃ ክቅዘፉ ክቅተሉ ኢልካ ትድግፍ ኣለኻ? ክንደይ መንእሰይ ይጥፍእ እዩ ዘሎ ኢሳያስ ኣፈወርቂ ካብ ሰብዓታት ጀሚሩ ክሳብ ሕጂ ሲ ክሳብ 500,000 ዝበፅሕ መንእሰይ ይጥፍእ እዩ። እዚ 500,000 መንእሰይ ሲ ክንደይ ቆልዓ መወለደ ነይሩ ክሳብ ሕጂ ተዝህሉ ነይሩ? ክንደይ ምንበፅሐ ነይሩ ቁፅርና? ኣብ ግምት ዝኾነ ሰብ ነዚ ክርድኦ ዘለዎ። ሕጂ ንኢሳያስ ምድጋፍ መሰል ኣይኮነን፣ መርገፂ እዩ። መርገፂኻ ከዓ ዋጋ ትኸፍለሉ ኢኻ። ኣብዚኣ ምሳና ተሰዲዶም ንሕና ሰሃራ ንጠፍእ ምሳና ጥፍኡ፣ ኣብ ባሕሪ ንጥሕል ምሳና ጥሕሉ፣ ካናዳ ንኸይድ ምሳና ከዱ። ዓዲ ዘይነብሩላ እንተኮይኖም ንምንታይ ይድግፉ? ኣይትነብረላን እንድሕር ኮንካ ነቲ ዓዲ በቃ እንተኾነ ተቃለስ። ካብኡ ተሪፉ ከዓ ሱቕ በል። እታ ትኸፍላ ንስኻ 500 ዶላር ድያ 600 ዶላር ድያ ኣብ ዓመት ትኸፍላ ኣይትቆፃፀርን ኢኻ። ናበይ ከይዳ ኣበይ ኣትያ እተን ገንዘብ ኣይቆፃፀርዎን እዮም። ንኢሳያስ ግን ናይ ዓመት ንሓደ ወተሃደር ደመወዝ እየን ዝኾና። እዞም ኣብ እስራኤል ዝነበሩ ደናቆር ሸጓጉጥ ዝሓዙ ሲ ኣብ ኤርትራ ናይ እስር ቤት ሓለፍቲ ተዝኾኑ ነይሮም ነቲ ሰብ ከመይ ገይሮም ቆጥቂጦም ቀትልዎ ማለት እዩ? ከመይ ይገብርዎ ነቲ ሰብ? እዚኣቶም ኣብ እስራኤል መፂኦም ኣብዚ ምዕቡል ዓለም መፂኦም ዓድታት ከመይ ይሰርሓ ኣለዋ፣ ገለ ይሰርሓ ኣለዋ። እዚ ኩሉ ምስኦም ዝመፀ መንእሰይ እኮ ተመኪሩ እቲ ዓድታት ምስ ረኣየ ገለ እዩ ተቐይሩ እምበር ኣበይ ናይ ዩኒቨርሲቲ ኣትዩ ዶ ተማሂሩ? ሕጂ እዚኦም ከምዚኣ ክቕየሩ ዘይክእሉ እንድሕር ኮይኖም ሲ ኣብ ኤርትራ ተዝህሉስ እንታይ ምደጎም? ምስዚኦም ከ ከመይ ጌርና ኢና ሓንቲ ሃገር ክትህልወና ትኽእል ንሕና? ምስዚኦም ሲ ከመይ ኢላ እያ ሓንቲ ሃገር ክትህልወና? ሕጂ እዚ ክንዓርቆም ዶ ገለ መለ ዶ ገለ ንሕና ሕጂ ውዳበና ዘፍቅዶ ዘረባ እዩ። ሕጂ እዚ ውዳበ ናይ ብርጌድ ንሓመዱ ድዩ ካልእ ውዳቤታት በቃ እምኒ በትሪ ገለ ጥራይ እዩ ክሕዝ ዝኽእል። ውዳቤና እንድሕር ካብዚ ዘለዎ ንላዕሊ ፀቢቑስ ሓደ ክሳብ ዝእከቡ ንፅበዮምን ኢና። ኣብ ጎኒ ገዝኦም እንዳኸድና ከማን እንታይ ክንገብሮም ኢና? ክንሰጥሖም ኢና። ከምኡ እንተኮይኑ ምስ ተኣከቡ እውን ሱሳይድ ቦምብ ገርና ከማን ሲ ለኪምናዮም ክንጠፍእ። ኣነሲ በቃ እዛ ዓድስ ንደቀይ ደቂ ደቀይ ጥራሕ ትኹን። በቃ ኣሕዋተይ መተዓቢተይ ድዮም ኩሎም ደቂ ዓደይ ንዓዶም ተመሊሶም እዛ ናይ ኣቦታትና ዓዲ በቃ ንደቀይ ደቂ ደቀይ ትኹን። ኣሕዋተይ ምስ ደቆም ምስ ደቂ ደቆም ኣብ ዓዶም ይንበሩ እምበር ካብዚኦም ሰብ ከይለከምኩ ከይመውት እየ ዝፈርሕ እምበር 1000 ሰብ ለኪመ እንድሕር መይተስ ኣነስ ጅግና እየ። ንሕና ነዚኦም በቃ ብሕጂ ብዞም ደናቆርን ዘን ማእምናትን ክንነብር ስለ ዘይንኽእል ምሽ ክንዕረቆም 1 ሚልዮን ዋላ ይኹኑ ንዕኦም ኣጥፊእና ኢና ንኢሳያስ ኣፈወርቂ እንታይ ንገብሮ? ካብ ስልጣን ንኣልዮ። እዚ ዋላ ሓንቲ ክስታይ ኣይኮነን። እዚ ሲ ናይ መሬትና ጉዳይ እዩ። በቃ ንሕናስ መሬትና፣ ሕጊ እንዳባና፣ መንነትና፣ ቁጠባና፣ ጸጥታና፣ ነዚአን ሲ ኣብ ዋጋ ዕዳጋ ኣይነእትወን። ኣብ ድርድር ክኣትዋ ከዓ ኣይግባእን። ዝኾነ ስቕ ኢሉ ሃካይ ኣብ ክስታይ ኮይኑ ወይ ተጸጊዑ ስቕ ኢሉ ይርአ ወይ ከዓ ስቕ ኢሉ ይርአ። ንሕና ናይ ምዕራቕ ዘይምዕራቕ ጉዳይ እኮ እዚ ሲ እንዳ ኢሳያስ ኣፈወርቂ ዝውንንዎ ዝኾነ ሰብ ኣብዛ ደገ መጺኡ ለባም እንተኾይኑ ናብታ እንዳ ኢሳያስ ኣፈወርቂ ኔትወርክ ዝበሃል ክኸይድ የብሉን። ሃገራዊ እንድሕር ኮይኑ ከዓ ናብቲ ዓዱ ይኺድ። ኣብቲ ዓዱ ኮይኑ ይንበር። ኣብኣ ክነብር ዘይክእል ሲ ንምንታይ እዩ ጎንና ኮይኑ እንታይ ንዓና ዘዋርደና? ሕጂ እዚ ሲ ናብ ካልእ ምዕባለ ካብ ዘለዎ ክዓቢ ገለ እምበር ንድሕሪት ክመልስዎ በቃ ግድን ለባማት ለባማት ፃወቱ ገለ መለ ክመፁ እዮም። እዚ ግን ናይ ኣሕዋት ባእሲ ኣይኮነን። ንሕና ከም ደቂ ሃገር ኣብዛ ሃገር እዚኣ ብሓባር ክንነብር እንድሕር ኮይና እዘን ማእምናትን እዞም ደናቑርን እዞም ዋጦትን እዞም ካድረታትን ካብዛ ሃገርና እንታይ ክኾኑ ክፅረጉሎም፣ ኣብዛ ሃገር እዞም መሬት ዘይብሎም እዚኦም ገለ ዘይብሎም ኣብዛ ዓድና እንታይ ክኾኑ ኣለዎም? ክፅረጉ ኣለዎም። ሓደጋ እዮም ዋላ ንዓና ንቐፃሊ ከማን ደቅናን ደቂ ደቅናን ሓደጋ እዮም። ደቅናን ደቂ ደቅናን ኣብ ሓደጋ ክንገድፋ ኣይንደልን ኢና። እዚ ዝኾነ ሰብ ክርድኦ ክኽእል ኣለዎ። ወዲ ማይል ዓርከይ፣ መጀመርታ ኣብዚ ናይ ሲራክ ዝኾነ ትምልኦ ተሊካ ናይ ክልቴና ተሓይዝካ ማለት እዩ። ደሓር ግን ታሪኻዊ ኣመዓባብላ ኦርቶዶክሳዊት ቤተክርስትያን ኤርትራ ሲ ከመይ ዝመስል? ቁሩብ ድሕሪት ምልስ ኢልካ ተስዕለልና ጽቡቕ ነይሩ። ያ፣ ኣብታ ናይ ሲራክስ ኣብታ ቃልሲ እዚ ሕብረተሰብ ሲ በቃ ሰባት ስልጣነ ካብ ዝጅምሩ ኣትሒዞምስ ናይ ደርቢ ቃልሲ ነይሩ እዩ። ሕጂ ኣባና ሓድሽ ዝተጀመረ ገለ ኣይኮነን። እዚ ናይ ደርቢ ቃልስታት ከዓ እቶም ሓደ ደርቢ ወይ ከዓ ሓደ ክላስ ዘለዎም ሰባት ሲ ዘህልኽዎ ሙዚቃ፣ ናቶም ፍልስፍና፣ ናቶም ፖለቲካ፣ ናቶም ቁጠባ ኩሉ ዝተተሓዘ እዩ። ኩሉ ዝተተሓዘ እዩ። እዚኦም ደርብታት እዚኦም ከዓ ኣይተዓረቕን እዩ። እቲ ናቶም ስታይ ናቶም ሲስተም እዩ ዘለዎም። እቲ ናቶም ሲስተም ወይ እቲ ናቶም ስርዓት ነታ ሃገር ከመሓድራ እዮም ዝደልዩ። ኣብዚ ከዓ ዝዓርቕ የለን። ኣብ ከምዚ ዓይነት ኩነታት እንድሕር መፂኻ ናይ ፃዕዳን ፀሊምን ቃልሲ እዩ። ሕጂ ኣብ መንጎ ኮይንካ እዚ ኣይዕረቕን እዩ፣ እዚ ይሰዓዓር እዩ። ሕጂ ኣብዚ ክዓርቕ እየ ዝብል ግን ንነብሱ ጥራይ እዩ ከበላሽዋ። ብኩሉ ነገር እዩ ስታይ ክመፅኦ ዝኸፍአ ዋጋ ይኸፍል። እዚ ከምዚ ናይ ዕሽነት እዩ፣ ናይ ድንቁርና እዩ። ከምዚ ሕጂ እዋን ከተዓርቕ እየ፣ ኣነ ለባም እየ፣ ኣነ ገለ እየ ዝበሃል ብጣዕሚ ሓደገኛ እዩ። ንዕኦም ኢኻ ትሓልል። ሕጂ ኣበየናይ ይስለፍ፣ ኣበየናይ ናይ ታሪክ፣ ኣበየናይ ደረጃ፣ ኣየናይ ክላስ እዩ ናተይ? ምስቶም ጨዋታት ድየ? ምስዞም ሓረስቶት ድየ? ወይስ ምስቶም በዓለገታት ኣዝማሪኖታት፣ ምስቶም መታለልቲ እየ? ምስዞም ሕሱራት ሰባት እየ? ብዋጋ ሰባት ከም ሲራክ ክብሎ ዝፀንሐ ፍርቂ ሚልዮን ዝኸውን ህዝቢ ንዘጥፈአ ኣሸባሪ ጉጅለ መሊስካ ሕጂ ከዓ ፍርቂ ሚልዮን ንኸጥፍእ። ሕጂ እዚኦም ፍርቂ ሚልዮን እንድሕሪ ንኣብነት ሽዱሽተ ቆልዓ እንተወሊዶምስ ክንደይ ክኾኑ ነይሮም? 3 ሚልዮን፣ 4 ሚልዮን ምናልባት ክኾኑ ይኽእሉ እዮም። ኣብዚ ብህይወት ዘለዉ ከዓ ክወልዱ ዝግብኦም፣ ኣብታ ሃገር ኣበርክቶ ክህልዎም ዝግብኦም ከዓ ፍቆዶ ስደት ፋሕ ዝበሉ ከዓ ግደፉ። ሕጂ እዚ ብዙሕ ዋጋ እንዳኸፈልና ኢና መፂና። ሕጂ ነዚ ስርዓት እዚ ክንኣልዮ ንኸፍሎ ዋጋስ ኣዝዩ ውሑድ እዩ። ኣዝዩ ብውሑድ ዋጋ ኢና ክንስዕሮ። ኣብዚ ግን ናትካ ሰብ ሕጂ ኣብዚ ከነፅሮ ዘለዎስ ዕርቂ ገለ እሞ ይትረፍ፣ ኣበየናይ ክላስ እየ ኣነ? ኣበየናይ ቀፀላ ናይ ሕብረተሰብ እየ? በቃ ምስቲ ቀፀላኻ ተወዲብካ ምስዓረ ሓንቲ ኣማራፂ ዘላ ኣብዚኣ ኢና ዘለና። ኣብቲ ናይ ኦርቶዶክስ ግን ሓደ እዚ ኦርቶዶክስ ብሓፈሻ እቲ ክርስትና ኣመዓባብሉ ሲ ምስዚ ናይ ኢየሱስ እንድዩ፣ ምስ ኢየሱስ ክርስቶስ እዩ ትምትሓዙ። ኢየሱስ ክርስቶስ ግን ምፅእ ክብል ክርስትና ነይሩ ይፈልጥን እዩ። ብዛዕባ ክርስትና እውን ሰቢኹ ገለ ኣይፈልጥን እዩ። እሱ ኣይሁዳዊ ነይሩ፣ ክሳብ ብህይወት ዝነበረ እውን ከም ኣይሁዳዊ ኮይኑ እዩ ስታይ ዝገብር ነይሩ። ግን ምናልባት እቶም ኣይሁድ ከም ናይ ሓደ ኣይሁድ መምህር ይርእይዎ፣ እቶም ኣስላም ከም ሓደ ነቢ ይርእይዎ። ክርስትና ከዓ ኩልና ኦርቶዶክስ ጥራይ ዘይኮነስ ከም ሓደ ኣምላኽ ወይ ድማ ወዲ ኣምላኽ ይረአ። ድሒሩ እቲ ክርስትና ድሕሪ ኢየሱስ ምማቱ ወይ ድሕሪ ኢየሱስ ምስቃሉ ዝመፀ እዩ። በዓል ጳውሎስ እዮም ነዚ ክርስትና ቅርፂ ትሒዞሞ። እቶም ደቂ መዛሙርቲ ንዕዮም በዓል ጳውሎስ እዮም ደብዳበታት እናሰደዱ ኣብዚ ማእከላይ ባሕሪ ኣብቲ ሕብረተሰብ ስታ ከም ዝገብር ናቶም ፅልዋ ኣሕዲሮም። ሕጂ ከምቲ ኢየሱስ ዝደልዮ ዝነበረ ድዮም ቀሪፆሞ ገለመለ እሱ ደሓን ንግደፎ። ብሓፈሻ ግን እዚ ክርስትና ኣብቲ መጀመርታ ኣማኢት ዓመታት ዝግደሰሉ ሰባት ኣይነበረን። ዝኾነ ክርስትያን ኮንካ ዝግደሰልካ ስታይ ኣይነበረን። መዓስ እዩ ደኣ ክርስትና ከም ሓደ ሃይማኖት ወይ ድማ ከም ሓደ ጸላዊ ስታይ ክመጽእ ጀሚሩ? እቲ ፍልስፍና ናይ ክርስትና እዚ ናይ ሓደ ኣምላኽ እቲ ናይ ኣብርሃም ብፍላይ ኣብቲ ናይ ሮማ ስልጣነ ብዙሕ ኣብ ብዙሓት ኣማልኽቲ ናይ ምምላኽ ናይ ጣዖታት ናይ ምምላኽ ስታይ ስለ ዝነበረ እቲኦም ኣብ ፖለቲካ ዝነበሩ ሰባት እቶም ነቲ ሕብረተሰብ ዝመርሕዎ ዝነበሩ ሰባት እንታይ እዮም? እቲ ሓደ ንጉስ ሓደ ኣምላኽ ዝብል የገድሶም ነይሩ። እቲ ሓደ እቲ ፍልስፍና ንዑ ነቲ ክርስትና ከም ሓደ ሃገራዊ ሃይማኖት ኣምፂኦም። ኣብቲ ግዝኣት ኣብቲ ናይ ሮማ ስልጣነ ከዓ ክርስትና ሃገራዊ ሃይማኖት ኮይኑ ኣፍልጦ ረኺቡ ማለት እዩ። ኣፍልጦ ምስ ረኸበ ኣብቲ መወዳእታ ራብዓይ ክፍለ ዘመን ግን እቲ ብዓብዩ እቲ ስልጣነስ ዓብዩ እዩ። ሕጅስ ኣብ ምብራቕን ኣብ ምዕራብን እዩ ተኸፋፊሉ። እቲ ምዕራብ እዚ ናይ ኮንስታንቲኖብል ናይ ምብራቕ እባ ኮንስታንቲኖብል ንስታይ ገይሩ ኦርቶዶክስ ዝብል ሃይማኖት ማዕቢሉ ፓትርያርክ ዝለዓለ መራሕ ናይቲ ሃይማኖት ኮይኑ በዚ ናይ ምዕራብ ከዓ እቲ ፖፕ ዝለዓለ መራሕ ናይቲ ሃይማኖት ኮይኑ እዚ ናይ ኮቶሊክ ሃይማኖት ማዕቢሉ። ሕጂ እቲ ናይ ኦርቶዶክስ ስለ ዘገድሰና ኣብቲ ናይ ምዕራብ እቲ ናይ ኦርቶዶክስ ዝተማእከለ ኣይኮነን። ኦርቶዶክስ እንታይ እዩ ፍሉይ ነገሩ? እቲ ባህሊ እንዳማዕበለ ምስቲ ቋንቋ እዩ ዝኸይድ። ሃገራዊ እዩ። ናይ ግሪክ ኦርቶዶክስ ምስ ናይ ራሽያ ኦርቶዶክስ ዘራኽብ የብላን። ምስ ናይ ኣሌክሳንድርያ ዘራኽብ የብላን። ዝተፈላለየ ኣቃውማ፣ ዝተፈላለየ ቋንቋ፣ ዝተፈላለየ ባህሊ እዮም ዝጥቀሙ። ግን እቲ ክርስትና እቲ ፍልስፍንኡ ግን ሓደ እዩ። ብዙሕ ኣብቲ ቁኖናን ኣብቲ ዶግማን ኣቲና ንሕና እዚ ከምዚ እዩ ገለ ኣይኮነን። ግን ሃይማኖት እዚ ናይ ኦርቶዶክስ ግን ሃገራዊ እዩ። ባህርያት ኣለዎም እቶም ካህናት ምስ ናይ ሕብረተሰብ ፍልስፍና። ሕጂ ንኣብነት ደርብታት ኣሎ ኢልና ምሽ ኣብ ዝኾነ ሕብረተሰብ ግን ሓደ ኣብ ናትና ንኣብነት ናይ ሓረስታይ ደርቢ ምስ ናይ ሓደ ኣይኮነን። ሕጂ ዝተፈላለየ ባህሪ፣ ዝተፈላለየ ፍልስፍና፣ ዝተፈላለየ ቁጠባ እዩ ዘለዎ። እቲ ሃይማኖት ከዓ ናይ ሩስያ ናይ ኣሌክሳንድርያ ወይ ናይ ናትና ድዩ ዋላ ናይ ግሪክ ዘራኽብ ዝበሃል የብለን። ናይ ባዕለን ፍልስፍና ናይ ባዕለን ኣገባብ እዩ ዘለወን ምስቲ ባህሊ ምስቲ ናይቲ ሕብረተሰብ ኣማፃፅኣ ብዝኸይድ ምስቲ ታሪክ። ሕጂ እዚ እንዳሃለወ ናትና እዛ ኦርቶዶክስ ናትና ደኣ ኣብ ኤርትራ ምስ መፀትሲ እንታይ እያ ጌራ ኣብዚ ዝሓለፈ? ሕጂ ኣብቲ ናትናስ እታ ኦርቶዶክስ ምስ መፀት እቲ ፅቡቕ ነገራ ንዝኾነ ነገር ትዕቁባ እያ። ንዝኾነ ነገር ሲ ነዊሕ እዋን ክሳብ ሕጅስ ይዕቅብዎ እዮም። ግን ምስ ምዕቃብ እቲኦም ደናቁር እዮም። ነዚ ኣብዛ ቤተክርስትያን ሲ ዋላ እዚ ቦርኔል ሚዚንገርስ ብደናቁር እያ በቃ ንኣማኢት ዓመታት ክትምራሕ ፀኒሓ። በቃ እዚኦም ነቲ ሕብረተሰብ ቴሮራይዝ ዝገብሩ እዞም ደብተራታት በሎም እዚኦም ዋላ እታ ኦርቶዶክስ ነዚኦም ናይቲ ሕብረተሰብ ኣዝዮም ጭዋታት ናይ ስራሕ ሰባት ነዚኦም ቴክኖሎጂ ናይ ስነ ኪነት እዚኦም ቴክኖክራት ዶ ጠቢብ ዶ ገለ ኢላ ክሳብ ናይ ከምዘይንዋሰቦም እያ ጌራትና። ነቲ ሕብረተሰብ ሲ ናይ ምምሃዝ ናይ ምፍጣር ዓቕሙ ኣዳኺማቶ እያ። እንታይ ስለ ዝኾነ ሕጂ ነዚ ምስ ቴክኖሎጂ ኣይተዓረቐትን ኣይተዓረቐትን። ደሓር ንዓኣ ክቃለሱ ዝኽእሉ ከዓ እንዳደቆሰት እያ መፅያ ማለት እዩ እዛ ኦርቶዶክስ ቤተክርስትያን። ድሕሪ ዋላ ኣብዚ ናይ ግዜ ህግደፍ ጥራይ እንተርኢናዮ ህግደፍ እዚኦም ሕጂ ካህናት ኢና ጸሊም ዶ ጻዕዳ ክዳን ዶ ገለ ተኸዲኖም ወለል ዝብሉ ልዕሊ 500 600 ዝኾኑ ኣባት ነብሲ ናትኩም እየ እንዳበሉ ውዳቤታት ፈጢሮም ዘለዉ ሰባት ንሳዋ ከይከዱ ብዛዕባ ሃይማኖት ክርስትና ኣማጻጽኡ ታሪኹ ኣመዓባብልኡ ዘይርድኦም ሰባት ናይ ክህነት መዓርግ ተቐቢሎም ሽግር ፈጢሮም ኣብዚ ሕብረተሰብ። ብዝኾነ ተኣምር ነታ ኦርቶዶክስ ኣይርድእዋ፣ ነቲ ክርስትና ኣይርድእዎ፣ ነቲ ሕብረተሰብ ከዓ ኣይርድእዎን እዮም። መራሕቲ ምዃኖም ኣይፈልጡን እዮም። ሕጂ እዚኦም ሰባት እዮም ነቲ ሕብረተሰብ ሽግር ኮይኖም። ኣብኣ ከለኻ ሲ ድምፂ ሕማቕ ኣሎ። ናይ መን እዩ ዝምለሰን ዘሎ? ያ። ድምፂ ሕማቕ ኣሎ። ሕጂ ፅቡቅ ኣሎ መስለኒ። ኦርቶዶክሳዊት ቤተክርስትያን ሲ ብባህራስ ሃገራዊት እያ ክትብለን ፀኒሕካ እሞኒ። ሕጂ ኣብዚ ዓድና ከም ትዕዘቦ ከዓ ካብ ቤተክርስትያን ሲ ካብዚ ናይ ኢትዮጵያ ወይ ካብ ናይ ግብፂ ናይ ኣሌክሳንድሪያ ቤተክርስትያን ነፂሎም ኣይርእይዋን እዮም። ተዘይተጋግየ እውን እቲ ፓትርያርክስ ኣብ ኣሌክሳንድሪያ እዩ ዝምረጥ መስለኒ። ሕጂስ ከመይ ማለት እዩ? ሃገራዊት እያ ክትብል ከለኻስ ቁሩብ ሳ መብርሂ ዘሎ መስለኒ። ያ፣ ጽቡቅ ኣለኻ። እዚኦም ሕጂ ሃገራዊ እንተኮይና ሲ ሃገራዊ ረብሓታት ናይቲ ህዝቢ፣ ናይቲ ብሄራዊ ረብሓስ ንኸተውሕስ እያ ትኸይድ። ንኣብነት እዞም ናይ ኣሌክሳንደርያ ንዓና መሳርሒ ገይሮም ንኢትዮጵያ ክስዕርዋ ይደልዩ። እቶም ናይ ኢትዮጵያ እቶም ኣምሓራ ከዓ ነዛ ናትና ተጠቂሞም እዮም ንግብፂ መሳርሒኦም ዝጥቀሙልና ንዓና በቲ ሃይማኖት። ሕጂ ንሕና ብደናቁር ናይ ሃይማኖት መራሕቲ ስለ ዝተሸገርና ኣብ ቁጠባ ምስ ከድካ በቃ ድኽነት ከም ትፈቱ፣ ድኻ መንግስተ ሰማያት ከም ዝኣቱ፣ ድኻ ምህላውካስ በቃ ስጋኻ መንፈስካስ ፅቡቕ ምዃን ንስጋኻ እዩ ሓሲምካ ዘሎ እምበር ብመንፈስ ዕረፍቲ ከም ዝረኸብካ፣ ሃብታማት ሕማቕ ናብራ ከም ዝነብሩ እያ ትምህር ተስተምህር ኣብቲ ቤተክርስትያን። ሓደ ሰብ ግን ጥዑይ ሰብነት ጥዑይ ስጋ እንድሕር ዘይብሉ ጥዑይ መንፈስ ክህልዎ ኣይክእልን እዩ። ክልቲኡ ዝተተሓሓዘ ነገር እዩ። ከመይ ጌርካ ኢኻ ጾምካ እንዳሓደርካ ጥዑይ መንፈስ ዘለወካ፣ ርጉእ መንፈስ ዘለወካ? ፈፂምካ ብዘይተዓረቕ ነገር እያ ስታይ ትገብር። ኣብ ቴክኖሎጂ ከምዚ ክብለካ ዝፀናሕኩ ንድሕሪት ዝደቁስ ነገራት እዩ። ኣብ ቴክኖሎጂ ንዘብሉ ሰባት ኣነፂርካ ካብቲ ሕብረተሰብ ከም ዘይዋሰቦም፣ ብጥርጣረ ከም ዝሪኦም፣ ሰባት ከም ዝበልዑ፣ እቲ ናይ ምውሳብ ሲ በቃ ሰባት ንሶም ተሪኦምኻ ንሶም ድሕሪ ፈትዮምኻ ሲ ከም ዘሕምሙኻ ዓይነት ብዘርኢ ነዚ ዘምፃእቱ ኦርቶዶክስ ቤተክርስትያን እዩ። ሕጂ መሳርሒ እንዳኾነት ዝመፀት ግን ብሰንኪ ድንቁርና፣ ብሰንኪ እቶም ካህናት ድዮም እቶም መራሕቲ ሃይማኖት ሲ ተርኦም ስለ ዘይተፃወቱ እዮም። ተርኦም ኣይተፃወቱ። ኣብቲ መሳርሒት እንዳኾነት ግን መፅያ ብባህሪያ ግን እዚ ናይ ምብራቕ እዚ ናይ ምዕራብ ሲ ክሳብ ሕጂ ኣብዚ ናይ ቫቲካን እቲ ፖፕ በቃ ሰንተር ነቲ ሃይማኖት ሲ ምእኩል እዩ። ኩሉ ነገር ተሓታትነት ናይቲ ሃይማኖት እቲ ፖፕ እዩ። ዳርጋ ድሕሪ ወኪል ናይ ኢየሱስ ክርስቶስ ኣብ መሬት ንሱ እዩ። ኣብቲ ስታይ ግን ሃገራውያን ናተን ፓትርያርክ ይሸማ ገለመለ። ንሕና ግን ናትና ፓትርያርክ ክንሸይም ኣይንኽእልን። ኣብ ግብፂ ኢና ንኸይድ ኣፍልጦ ክንረክብ ኣለና ገለ። ሕጂ ንሕና ሲ ብዙሕ ቃልሲ ናይ ሃይማኖት እዩ ዘለና። ሃይማኖትና ክዕረ ኣለዎ። ካህናትና ከም ሲራክ ዓንዶ ክብሎ ዝፀንሐ እዞም ናይ ኣብ እስራኤል ኣብነታውያን እዮም። ነቲኦም ዝቃለሱ ሓላፍነት ዝወስዱ ብዛዕባ ደቆም ደቂ ደቆም ንዖም ስታ ክንገብሮም ኣለና። እዛ ኦርቶዶክስ ግን እንታይ ኣፍርያትልና መሲልካ? ንዓና ዘፍርሑ ዘሸብሩ ደብተራታት ዝበሃሉ ኣለዉ። እዚኦም ደብተራታት ግራቶም ባዕሎም ኣይሓርሱን እዮም። በቃ እቲ ዓዲ እዩ ዝሓርሰሎም። እቲ ዓዲ ፈሪሕካ ብምሽባር ጓለይ ክወስደለይ እዩ፣ ክቐትለኒ እዩ፣ ክሕመኒ ኢሉ ነዚ ሕብረተሰብ ኣሸቢሮም እዮም። እዚኦም እንድሕር እዚኦም ደብተራታት ንሕና ስልጣን እንተሒዝና እንተፀኒሖምና ሲ ጠቕላላ ኢና ከነጥፍኦም፣ ክንኣስሮም ዘይኮን ከነቃፅሎም ኢና። እዚኦም ሰባት እዚኦም ሕብረተሰብ እንዳሸበሩ ኣብ ሕብረተሰብ ድኻም ተሰቒሎም ህይወቶም ዝመርሑ ሲ ቁፅሪ የብሎም ናብ ኤርትራ። እዚኦም ከዓ ኣብቲ ቤተክርስትያን ዋላ እዮም ዝፍርሑ፣ ዋላ ነቲኦም ዲያቆናት ድዮም ካህናት እዮም ዘፍርሕዎም። ሕጂ እዚኦም ሰባት እዚኦም ዋላ ሓንቲ ዝፈልጥዎ ዝኽእልዎ ነገር የብሎምን። ሓንቲ ሳይ ዝገብርዎ ነገር የብሎምን። እዚኦም ካብዚ ሕብረተሰብ እዚ ካብዚ ናይ ድንቁርና ሓጢኣት እንተልዩ ሲ ኣብዚ ዓለም ሓጢኣት እንተልዩ ድንቁርና ጥራይ ክኸውን ዝኽእል። ሕጂ ንሕና ከዓ ነዚ ድንቁርና እዚስ እዚኦም ካህናት ናይ ብሓቂ ካህናት ኣለዉ። ዋላ ኣብዚ ደገ ድዮም ኣብ ዝኾነ ነገርስ እንዳተነፀሉ ክኸዱ ዝፀንሑ፣ ዝኾነ ሓቂ እንተምፂኦም፣ ዝኾነ ድኽመታት ናይዛ ቤተክርስትያን ድሕር ተዛሪቦም ሲ ጠቕላላ እዮም ዝንፅልዎ። ሕጂ እቲ እዋን እዛ ቤተክርስትያን እዚኣ እውን ቦታ ዋላ ፖለቲካ እኮ ርእዮ ኣሎ። ዋላ በርባዕታት ምስ መፃና ሲ በቃ እቶም ከኒሻ እቶም ካልኦት ዝነበሩ ስታይስ እተን ሃይማኖታት ናተን ደረጃ ሒዘን እየን፣ ናተን ኢሊት ፈጢረን ኣብቲ ፖለቲካስ እጃመን ኣበርክተን እየን። እዚኦም ግን ነቲ ሓረስታይ ሒዞም ድኽነት ፅቡቕ ምዃኑ፣ ኣብ ፖለቲካ ምንጣፍ ዋላ ክሳብ ሕጂ ኣብ ፖለቲካ ምንጣፍ ሲ ጌጋ ምዃኑ እየን ክምህራ ዝውዕላ። ሕጂ ብጣዕሚ ስታይ ብጣዕሚ ማይል ዓርከይ ክምለሰካ ሓንቲ ላዛ ክነቃፅሎም እያ ዝበልካያ ሲ ክምለሰካ ድሓነ ሲራኮ። ዓውታ። ሕጂ ኦርቶዶክስ ቤተክርስትያን ሲ ኣብዚ ሕጂ ግዜ ኣብ ከመይ ኩነታት እያ ዘላ? ወዲ ማይል ቁሩብ ታሪኻዊ ኣመፃፅኣ ክነግረና እኒህ እሞ ሕጂ ከመይ ኩነታት እያ ዘላ እዛ ናይ ዓድና ማለት እዩ? ሕጂ ኣብ ዓድና ንሕና እቲ መለኮታዊ እቲ ሽግር እንታይ እዩ ማለት እዩ? መለኮታዊ ድዩ? ንሱ ብዙሕ ሓበሬታ የብልናን ኣይንፈልጦን ኢና። ዋላ እውን ዝኾነ ካህን ሓቲትካዮ ገለ መለ ኣይፈልጦን እዩ። እንታይ እዮም ዝብሉካ በቃ ኖ ናይ ግብፂ ዶ ገለ ማሕበር እውን ኣሎ፣ ገለ ናይ ኢትዮጵያ ናይ ኤርትራ ናይ ገለ ዝብልዎ ሃገራት ማሕበር ኣሎ ገለ መለ። ሕጂ እንታይ እዩ ግን እቲ መለኮታዊ ሽግር ድዩ ዘሎ፣ ፖለቲካዊ ሽግር ድዩ ዘለዋ እዛ ትካል እዚኣ እንታይ እዩ ዝፈልጥ ሰብ ግን የለን። ሕጂ ግን እንታይ እዩ ግን ኣብዚ እንታይ ተዕሪሩ እዩ? ኖ መንግስቲ ኣብ ሃይማኖት ኢዳ የእቱን እዩ፣ ከምዚ ኣይኮነን፣ እቲ ሃገራዊ ድሕነት ኣብርሃ እታ ተፀዋዕነታ ንኣብርሃ ካሳ እያ ከምዚ ገለልታት ዝበሃል ኣሎ። ሕጂ ኣብ ዝኾነ ዓለም ሓደ ነገር ኣሎ ክንርድኦ ዘለና ክንቅይሮ ከዓ ዘይንኽእል፣ ሃይማኖት ልዕሊ መንግስቲ ኣይኮነትን። እዚ ሃገር ናይ ሓባርያ፣ ሃይማኖት ናይ ውልቂ ከምኡ ዝበሃል የለን። ሃይማኖት ከዓ ልዕሊ መንግስቲ ይኮነትን፣ ልዕሊ ህዝቢ ይኮነን ሃይማኖት። ሃይማኖት ትሕቲ መንግስቲ፣ ትሕቲ ህዝቢ እዩ። ሕጂ ብዓድና መንግስቲ ስለ ዘይብልና ኦኬ ክንዛረብ ሕጂ ንቡር እዩ በቃ። ምክንያቱስ በየናይ ሕጊ፣ በየናይ ኣገባብ ናይ ስራሕ እዮም ከምዚ ኮይኖም ገለ ኢልካ ክትሓትት ትኽእል ኢኻ። ሕጂ መንግስቲ የብልናን። ኢሳያስ ኣፈወርቂ ውልቀ ሰብ እዩ። መንግስቲ ይኮነ ገለ ይኮነ፣ ስርዓት ኣይኮነ ገለ ይኮነ፣ ንምንታይ እንታይ ኣለዎ እዩ ከም ዝገብር ኣብ ገዛእ መሬትና ገለ ግን ኣይኮነን። ሃይማኖት ከዓ ኢሳያስ ኣፈወርቂ ህይወት ናይ ውልቀ ሰባት እውን እዩ ዝውንን ኣብቲ ዓዲ። ንውንኖ ነገር የለን። ዝኾነ ሰብ ክቅበሎ ኣለዎ። ካልኣይ እንታይ፣ ኣብ ዝኾነ ዓለም ግን፣ ኣብ ዝኾነ ዓለም እቲ መራሒ መንግስቲ ወይ እቲ መራሒ ናይቲ ሃይማኖት ዘሎ እንተዘይ ተሰማሚዕዎ ክቕይሮ ክኣልዮ መሰል ኣለዎ። ምክንያቱስ ስግኣት እንድሕር ኮይኑ፣ መሳርሒ ናይ ካልእ ሃገር ዝኸውን እንተኮይኑ ገለ ክእለ ጥራይ ዘለዎ። ይመሃር ክሳብ ክንዲ ዝደለየ ይፍለጥ። ዋላ ምስ የሱስ ተራኺቡ ይምፃእ፣ ኣግድሰናን ንዓና። እሱ ገዳሲ ይኮነን። ሕጂ ግን እቲ ዘሎ መለኮታዊ ሽግር ንሕና ክንፈትሖ ንኽእል ጉዳይ ኣይኮነን። እንታይ እዩ ንፈልጦ ኢና። ኣብቲ ፖለቲካዊ ነገር ግን ኣብዚ ሃገር ናይ ምእማን መሰል እዩ ዘሎ እምበር ድላይካ ናይ ምግባር መሰል ግን የለን። ናፅነትካስ ናይ ካልኦት ሰባት ክብረትካሲ ናይ ካልኦት ሰባት ናፅነት ብምኽባር ኢኻ ትረኽቦ እምበር ናይ ካልኦት ሰባት እንዳገሃስካ ገለኻ ኣይርከብን ዝኾነ ነገር። ሕጂ እዚኦም ኣብ ኤርትራ ዝኾነ ነገር የለን፣ ኦኬ ይእሰር ኣሎ ገለ ኣሎ። ንዝቕፅል እውን ሓደ ነገር ኢና ንሕና ክነነፅሮ ዘለና። ኣብቲ መለኮታዊ ጉዳይ ካልእ እዩ። ኣብቲ ፖለቲካዊ ኣብቲ ዓለማዊ ነገር ግን እዛ ኦርቶዶክስ ንዓና ንክንነብር ኣብዚ ቦታ እዚ ኣብዚ ጂኦግራፊ እዚ ንክንነብር ሓደጋ ክትኮነና የብላን። ሓደጋ ክትኮነና ትኽእል ኮይና ክትፅረግ ጥራይ እዩ ዘለዋ። ንሕና ልዕሊ እቲ ኦርቶዶክስ ንሕና ታቦትና ጥራይ ኢና ንኣምን። ኣብ ታቦትና ኢና ንፈልጥ። ታቦትና ኢና ቅድሚ የሱስ ምውላዱ እግዚኣብሔር ንፈልጥ። ቅድሚ የሱስ ምውላዱ ኣምላኽ ነይሩና። ምክንያቱ ብቐንዱ ከማን እዚ ኦርቶዶክስ ዝበሃል መፂኡ ንዓና ኣድክዩና፣ ኣዋሪዱና፣ ኣሰዲዱና፣ ጠዋዋዕ ኣቢላትና። ዋላ ሓንቲ ክሳይ የብላን። ጥንቆላ ኣምሓራሲ ዘይረብሑ ቀቢላ ኣምሓራ ንዓኻ ብዛዕባ ሃይማኖት ክምህሩና፣ ብዛዕባ ከመይ መንገዲ ፅድቂ ክምህሩና ኣይክእሉን እዮም። ሕጂ ብቐንዱ እውን ናብዚ መሬትና ዝመፀት ናይ ግብፂ መሳርሒ ንምዃን እያ። በቃ እቶም ጳጳሳት ሰብ እዚኦም ናይ ግብፂ ጳጳሳት ኣብዚ ቅድሚ ሃፀ ዮሃንስ ገለ ክሳብ ሃፀ ዮሃንስ ነበሩ ሲ እቶም ኣምሓራ ብፍላይ ካብ ግብፂ እዮም ዘምፅኡ ጳጳስ ነይሮም። እቲኦም ጳጳሳት ሲ ልክዕ እዞም ኣይሲስ ዝገብርዎ ኣብ ማእከላይ ምብራቕ ንሪኦ ወይ ከዓ ጓለ ሸርሚጣ ኢሎም ትቦኣ እታ ቀዳመይቲ እምኒ ደርብዩ ዝቐትላ ዝኾነ ኣብቲ ሃይማኖት ዝኾነ ፍልይ ዝበለ ሓሳብ ዘምፀአ ሲ እቲ ጳጳስ ናይ ግብፂ እዩ እታ ቀዳመይቲ እምኒ ዝድርብያ ንክቕተል ሰብኣይ ሰብ ዝኾነ ሰብ ጨካናት ምሻሉ ጨካን በቃ ናይ ዘይብቑዓት ሰባት መሳርሒ ገለመለ እያ እታ መጀመርያ መፈጠራ ከማ ናይ ከምኡ እያ። ሕጂ ካብዛ ዓድና ከዓ እንታይ ክትኮን ኣለዋ? በቃ ናይ ትግርኛ ኮይና ምሳና ብዝጥዕም መንገዲ ክትከይድ ኣለዋ። ዘይትኸይድ ኮይና ትጓሓፍ ዝኾነ ሃይማኖት። ንሕና ክብረት ክህልወና ኣለዎ ዓድና። ንሕና ድኽነት ዝናፍቕ በቃ ኖ መንግስተ ሰማያት ጥራይ ኢኹም ትኣትዉ ገለ። ሕጂ መሰረቱ ሃይማኖት ዘድልየካ ኣብ መሬት መንግስተ ሰማይ ንክትሃንፅ እምበር ናይ ሰማይ ደኣ ተሃኒፁ እግዚኣብሔር ሃኒፅዎ እንታይ ንሕና እንታይ ዓቕሚ ኣለና ክንሃንፆ? ምክንያቱ ሲ እንታይ እዩስ ሃይማኖት መሰረቱ ዘድልየካ እንታይ እዩ መሲልካ ዓዊታ? ሓደ ዓይነት ክብርታት ንክህልወካ ማሕበራዊ እምነት ከዓ ትፈጥር። ሕጂ እንታይ እዩስ ንኣብነት እዚኦም ናይ ዓድና ስላም ምሽ ኣለዉ ኣብዛ ሽወደን ምስ መፁ ዋላ መተዓቢትኻ ይኹኑስ ካብ ምሳኻስ ምስቲ ሶማል ምስቲ ዓረብ ምስቲ ገለ ይኸዱ። ምክንያቱ እንታይ እዩስ ሓደ ነገር ኣሎ ምስኦም ሲ ካባኻስ ናብኦም ዝያዳ ከቀራርቦም ዝኽእል ኣሎ። ምክንያቱ ነውሪ ንክልቲኦም ነውሪ፣ ቁኑዕ ንክልቲኦም ቁኑዕ እዩ። ኣነ ሕጂ ኣብ ዝኾነ ሰብ ርአ ኣብነት ትዝኣምኖ ዝኣምን ኣብ ዝኾነ ከይድካ ኣብ ዝኾነ ዓለም ከይድካ ትተኣምኖ ዝኣምን ሰብ እንድሕር ረኺብካ ካብቶም ካልኦት ሰባት ዝያዳ ንዕኡ ትቐርቦ፣ ዝያዳ ንዕኡ ትቐርቦ። ምክንያቱ እቲ ቁኑዕ ቁኑዕ እዩ ንክልቴኻ ቁኑዕ እዩ፣ እቲ ነውሪ ንክልቴኻ ነውሪ ስለ ዝኾነ። ሕጂ ሃይማኖት በዚ መሰረት ማሕበራዊ እምነት ፈጢርካ ገለመለ ኣብዚ መሬት መንግስተ ሰማይ ክትሃንፅ እዩ ዘድልየካ እምበር በቃ ኢድካን ኣእዳውካን ኣጣሚርካ ኮፍ ኢልካ ውዒልካስ መንግስተ ሰማይ ንክትኣቱ ብሰንኪ ድኽነት ኣይኮነን። ድኽነት ድኽነት እዩ፣ ድንቁርና ድንቁርና እዩ። ኣብ ዓለም እቲ ዝኸፍአ ሓጢኣት ድንቁርና እዩ። ድንቁርና ድኽነት ምንጩ ካብ ድንቁርና እዩ። እቲ ዝኸፍአ ሓጢኣት ከዓ ድንቁርና እዩ። ሕጂ እዞም ኣብ እስራኤል ዝረኣናዮም ሰባት በቃ እቶም ኣብ ዓለም እቶም ዝደንቆሩ እዮም። መንእሰይ ክንድኦም ወዲ 30 ዓመት ድዩ ወዲ 40 ዓመት ወዲ 50 ዓመት እንታይ ይገብር ኣሎ? ኣብ ጀርመን ድዩ ኣብ ኣሜሪካ ድዩ ኣብ ገለ እንታይ ይገብር ኣሎ? ስደተኛ ኮይኑ ናይ ርፍራፍ ናይ ፃዓዱ ኣብ ዓዲ ጓና ከይዱ ርፍራፍ ናይ ፃዓዱ ድዩ ዝሓፅብ? ብምልኦም ራብዓይ ግዜአን ሓምሻይ ግዜአን ዝምርዓዋ ኣብ ኤርትራ ሸራሙጥ ዝነበራ ዝምርዓዉ ሰባት እዮም። ሓንቲ ብቀዳማይ ይሪኣ ነይረሲ ንራብዓይ ግዜኣ ትምርዖ ነይራ። ሕጂ እቲ ዝምርዓዋ ነበረ ካብቶም ቀይሕ ማልያ ገሮም ነበረ። ሰለስተ ቆልዓ ኣለዋ ካብ ሰለስተ ሰብኣይ ዝወለደቶም ንዕኦም ከዕብዮም። ሕጂ እዚኦም ምንጩ እንታይ እዩ? ድንቁርና እዩ ከምዚ ገይርዎ። ሕጂ እዚ ከምዚ ዓይነት ድንቁርና ዝምህር ትካል ኣብ ዓድና ክህሉ የብሉን። በቃ ንሕና ኣብ መሬት መንግስተ ሰማይ ክንሃንፅ ኢና ንደሊ። ናይ ሰማይ ናትና ጉዳይ ኣይኮነን። ናይ ሰማይ ናይ ኩሉ ህዝቢ ዓለም ሕቶ እዩ። ንሕና ኣብ ሰማይ ገነት ኣሎ ድዩ የለን ዝኾነ ሰብ ኣይበፅሖን። ዝኾነ ክስታይ የብልና። ሕጂ ንሱ ግን ተኣኪብካ ዶ ንመንግስቲ ሰማይ ይእቶ ይኽእል? ኣይእቶን፣ ኣይእቶን። መንግስተ ሰማይ ከሎ ድዩ የለን ድዩ ከማን ናይ ኩሉ ዓለም ሕቶ እዩ። ሕጂ ንሕና ግን ካልኣይ እንታይ መሲልካ? እዚ ሕጂ ዘሎ ሃይማኖት ድሕሪ 300 ዓመት፣ 400 ዓመት ክህሉ ድዩ? ቅድሚ 500 ዓመት ዝነበሩ ወለድና ዓለም ጸፋሕ ኢሎም እዮም ዝኣምኑ ነይሮም። ሕጂ ክሳብቲ ዘይፈልጥዎ መሬት እንድሕር ከይዶም ሲ ጫፍ በፂሖም ከይፀድፉ ይፈርሑ ነይሮም እዮም። ታሪክ ከምኡ ይነግረና እዩ። ሕጂ ድሓር ግን ዓለም ከባብ ምዃና ፈሊጦም ገለ መለ ከዓ እንዳ ሳይንስ መፅዩ እዚ ናይ ድህሰሳ ማለት ስነ ፍልጠት መፅዩ ቀይርዎ ነዚ ኩነታት ነው። ሕጂ ንሕና ከዓ ድሕሪ 500 ዓመት እንታይ እያ ክትከውን ዓለም ገለ። ሕጂ ንሕና ንምንታይ ኢና ንደኪ? ውዳበና ትሽርሽር። ሕጂ ኣነ ኣብቲ ተወሊደ ዝዓበኹሉ ከባቢ ሲ ከባቢ ሽዱሽተ ሸውዓተ ዓድታት ኣቦይ ማሃፅዮን ዝበሃል ኣሎ፣ ማሕረሻ ዝብልሓልና። ሕጂ እዚ ማሕረሻ ዝብልሓልና ሰብኣይ ጠቢብ እዩ፣ ቡዳ እዩ ገለ ኢሎም ሲ ኣይንዋሰቦን ኢና። ሕጂ ንኣብነት ኣብቲ ከባቢናስ ናይ 1000 ክሳብ 700-800 ዝኾን ገባራይ ኩሉ ነፍሲ ወከፍ ገዛ ሽዱሽተ ሸውዓተ ቆልዓ ኣለዎ። ተረዲኻኒ? ሕጂ እዚ ሰብኣይ እዚ እንተዘይህሉ ነይሩስ ንሕናስ ክንዓቢ ምኽኣልና ነርና። ማሕረሻ ሰርሓልና፣ ጨዃሮ ሰርሓልና፣ ምሳር ሰርሓልና፣ ፋስ ኩሉ ነገር እዩ ዝገብረልና። እታ ኩላ እታ ንዓኻ ተድልየካ ነገር እሱ ይሰርሓልካ። ሕጂ ግን ክትዋሰቦ ኣይትኽእልን ኢኻ። ሕጂ ንሓደ በቃ ተጣባባይ ሰብ ከመይ ጌርካ ትንጽሎ? ሕጂ እዚ ኣምፑል ዝመሃዙ በዓል ቶማስ ኤድሰን ድዮም ገለስ ካብኡስ እንታይ ይፍለዩ? ሕጂ ክንዲ ክትምዕብል በቃ ዝበለጸ ካልእ ነገር ከፍርየልካ ክንዲ በቃ ኣብ ዝለዓለ ተማሂሩ ንስኮላርሽፕ ከይዱ ድዩ ገለ ዝበለጸ ካልእ ነገር ከፍርየልካ ምትብባዕ ትንጽሎ። መርጌታታት እንዳበሉ መፂኦም ተሮራይዝ ዝገብሩካ በቃ ዝሽቁርር መርዓ ኮይኑ ጓልካ ብዘይ ንቡር ተዘሪፋ ትኸይድ። በቃ ንዑ ውሰድዋ ከምዚ ከይገብሩና ገለመለ። ሕጂ ከምዚ ዝበሃል ኣይኮነን። እዚ ከዓ ናይ ኣምሓራ ባህሊ እዩ። ኣምሓራ ንዓና ሃይማኖት ከምፅሉና ይክእሉ፣ ገለ ይክእሉ። 500 ዓመት እንድሕሪ ተመሊስና ኣቦታትና ብሓጎታትና ካህናት ሓሪዶም ቆራሪፆም ወዲኦም እምበር ኣምሓራይ ዘምፀልና ሃይማኖት ካብ ዓድና ተፀሪጉ እንተወፀ ከማ እንታይ ኣይኮነን። ናይ ጥንቆላ ናይ ገለ ናይ ገለ እዩ ኩሉ። ሕጂ እዚኦም ንዓና ክስታይ እዞም ደብተራታት ዝበሃሉ ሲ በቃ ልክዕ ካብ ኣይሲስ እንታይ የብሎም፣ ካብ ኣይሲስ ዘፍሊ ዝኾነ ይኹን ነገር የብሎም። ስለዚ ዝኾነ ደብተራ ኣብዚ ሃገር ተልዩ ተሓኒቁ እንታይ ክግበር ኣለዎ? ይሕነቕ። ኣብ ኣደባባይ ወፂኻስ ሓኒቃ እንታይ ትገብሮ? ይቕተል። መን እዩ እዚ ናይ መፃኢ ሰባት ዓዲ ሙሉእ ክስታይ ዝገብር? ተረዲኻን? እዚ ኩሉ ብልሽውና፣ እዚ ኩሉ ድንቁርና፣ እዚ ኩሉ ገለ እዛ ኦርቶዶክስ ዋላ ቅድሚ ሃፀይ ዮሃንስ ምምፅኡ ዝበዝሐ መሬት ትውንኖ ነበረት ንሳ እያ። በቃ ሃካያት ኣብቲ ጎቦ ተሰቒሎም ኮፍ ይብሉ። በቃ ጀለብያ ናይ ኣንስቲ ክዳን ገይሮም እዚ ኩሉ ሰብ ከዓ ሰሪሑ ንዕኦም እንታይ ሂቦም መንግስተ ሰማይ ክኣትዉ። ሃፀይ ዮሃንስ መፀ መሬት ሕዲግዎም። ስለዚ እዚ ኩሉ ነገር እዚ እንታይ ክግበር ኣለዎ? በቃ ንሕና ኣብዚ ዓዲ ብቑዓት ዝኾኑ ካህናት ክህልውና እዮም። በቃ እቲ ስነ መለኮት ክመሃሩ ኣለዎም። ከመይ ገይሮም ስድራ ቤት ይኣልዩ፣ ከመይ ገይሮም ዓዲ የመነባብሩ፣ ከመይ ገይሮም ይቃለሱ፣ ከመይ ገይሮም ክስታይ ይገብሩ። በቃ ካብታ ነቲ ክህነት እውን ብብቕዓት ክኣትውዎ ኣለዎም። ንሳዋ ከይከዱ ኢሎም በቃ ገለገለ ክኾኑ ከማን የብሉ። እንታይ ኢና ከም ሕቶ ሒዘ ኣለኹ ስታ ወዲ ማይል ዓርከይ ናባኻ ክምለስ እዩ። ሲራክ እውን ክደግማ ፀኒሑ። እዚኣ ነዞም ደብተራታት ጠንቆልቲ ገለ መለሲ ክነቃፅሎም ኢና ኢልካ ንፀኒሕካ። ተዳ ፀኒሖምና ማለት ተዳ ፀኒሖምና ንሕና ክንኣቱ ከለና ሲ ክነቃፅሎም ኢና ኢልካ ነርካ እሞ ምስኣ እንታይ ዘኪረ፣ ጆን ብላክ ቤተክርስትያን ከቃፅል እየ ገለ ኢሉ ብዙሕ ኣውያት ቀንዩ። ድሕሪኡ እውን ተመሊሱ ይቕሬታ እቲ ዝበልኮስ ተጋግየ ኢሉ። ኣብኡ እንታይ ርእይቶ ኣለካ? ሓጢኣት ዘይኮነን ምሽ ኣለካ? ንቡር ኣይኮነን ከምዚ ክበሃል ሲ ክነቃፅሎም ኢና ደብተራታት ገለ ክትብል ከለኻ ሰብ ቀጥታ እዩ ከምቲያ ዘላታ እንዲ ትወስዳ። ማዕረ ክንደይ እዩ ሓደገኛቶም? ማዕረ ክንደይ እዩ? ኣብታ ናይ ጆን ብላክ እንታይ ርእይቶ ኣለካ? እዋ ኣብታ ሕጂ እንታይ እዮም ዝገብሩ እዚኦም ደብተራታት ሲ ከም ኣሸበርቲ እዮም። እቲ ናቶም ባህርስ ኣሸበርቲ እዮም ነቲ ሕብረተሰብ። ሓደ እንተ ካብ ሓንቲ ዓዲ ደብተራ ዝብል ሰብ ሲ በቃ ኣብ መውስባኻ መርዓ ክትገብር ተኾንካስ ቀዲሙ ከይስርያ ዶ ቅድሚ ዝኾነ መርዓ እንተሊካ ኣየቕስነካን እዩ። እንተዘይ ኣብ መንገዲ ሰላም ሰላም ክትብሎ ከማሲ ብፍርሒ እዩ። እንተ ኣብ ዓድስ ኣሸባሪ፣ ሓደ ኣሸባሪ ኣሎ ማለት እዩ። ሕጂ ንኣሸባሪ ከዓ ብናይ ኣሸባሪ ግብረ መልሲ ኢኻ፣ በቲ ባህሪኡ ኢኻ ክትመፁ ዘለካ። ሕጂ እዚኦም ሰባት እዚኦም፣ እዞም ኣሸበርቲ ዶ እዚኦም ጠንቆልቲ ኣብቲ ድኻም ናይቲ ሕብረተሰብ እዮም እንታይ ዝገብሩ። ንሕና ከዓ እዚኦምስ ክንፀርጎም ኢና። በቃ ካብዚ ናትና ድኻምሲ ንሕና ሕጂ ዝያዳ ጠንኪርና ኢና ክንመፅእ እምበር ዝያዳ ደኺምና ኣይንመፅእን ኢና። ነዚኦም ሰባት እዚኦም ከዓ በቲ ናቶም ባህሪ ኢና ክንሕግሕጎም፣ ሓግሒግናስ ከነጥፍኦም ኢና ካብዛ ዓዲ እዚኣ። መንፈሶም ድዩ እቲ ናቶም መንፈስ ዋላ ጥራይ ስግኦም ዘይኮነስ ከነዕንዎም ኢና። እቲ ናቶም ኣተሓሳስባስ ሕጂ እንታይ ዶ መሲልካ? ኦ፣ እዛ ከምዚ ዝበለት ጠንቋሊት እኮ ኣብቲ ሕብረተሰብ ሲ በቃ ስታ ኮይኑ እዩ። ሓቂ እያ ትፈልጥ። እዛ ከምዚ ዝበለት ጠንቋሊት እኮ ከምዚ ኢላትኒ ነይራ፣ ከምኡ ኮይኑ። እዚ ከምዚ ዝበለ ደብተራ እኮ ከምዚ ዝበለ ወዲ የሕውይለይ። እዚኦም ነብሶም ከሕውዩ ኣይክእሉን እዮም። እዚኦም ኣብቲ ሕብረተሰብ ሸኸም እዮም። እዚኦም ኣሸበርቲ እዮም። ኣሸበርቲ ከዓ ምስዚ ናይ ኢሳያስ ስርዓት ከነጥፍኦም ኢና። መንፈሶም፣ ስግኦም ጠቕላላ ካብዛ መሬት እዚኣ፣ ካብዛ ቅድስቲ መሬት ክጠፍኡ እዮም። ኣብቲ ናይ ጆን ብላክ፣ ጆን ብላክ መፅሓፍ ቅዱስ ከቃፅል የሉ፣ ከምዚ ክገብር የሉ። እዚ መፅሓፍ ቅዱስ ናትና ጥራይ ኣይኮነን። እዚ መፅሓፍ ቅዱስ ዝፀሓፍዎ ሰባት ኣለዉ። ቅዱስ እዩ ኢሎም ዝበሉና ማለት እዩ። ዝኾነ መፅሓፍ ሲ ቅዱስ እዩ ክትብሎ ትኽእል ኢኻ፣ ባዕልኻ ፅሒፍካ በልዓዎ። ሕጂ መፅሓፍ ቅዱስ ዝሃበና ክብርታት፣ ዝሃበና ፍልስፍና፣ ኣብዚ ዓለም ዝገበሮ ኣበርክቶ ኣብ ቦትኡ ኮይኑ፣ ንሕና ግን ናይዚ መፅሓፍ ቅዱስ እዚ ተሓለቕቲ ወይ ተኸላኸልቲ ይኮና። ቅዱስ እንድሕር ኮይኑ እዚ መፅሓፍ እዚ በቃ ቅዱስ እዩ። ጆን ብላክ የቃፅሎ፣ እቲ ሓደ የቃፅሎ፣ ኣገዳሲ ኣይኮነን። ጆን ብላክ ግን ንሕና ኣብ ዓድና ጆን ብላክ እታ መፅሓፍ ናቱ ድያ ኣይናቱን እያ ተገድሰና። ዝኾነ ሰብ መፅሓፍ ቅዱስ ከቃፅል፣ ቁርኣን ድዩ ከቃፅል ሲ ናቱ መፅሓፍትስ ከም ድልየቱ ከቃፅል ይኽእል እዩ። ግን ነቲ መፅሓፍቱ ግን ናቱ ድዩ ናይ ዝኾነ ሰብ መፅሓፍ፣ ናይ ዝኾነ ሰብ ንብረት ጥራይ ከቃፅል ዘይብሉ እምበር መፅሓፍ ቅዱስ የቃፅሎ ብዙሕ ስታይ ኣይኮነ። እዚ ይቕሬታ ዘብል ገለ ኣይኮነን። ንሓንቲ ይቕሬታ ዝሕትት ጉዳይ ኣይኮነን። ንሕና ግን ኣብ ዓድና ምናልባት በቃ ንዝኾነ ጉጅለ ንምጥቃዕ፣ ንዝኾነ ጉጅለ ፕሮቮክ ንምግባር ክጥቀመሉ ብዙሕ ዘይክፍቀድ ይኽእል እዩ። እንተዘየለ ግን ናይቲ መፅሓፍ ቅዱስ ተሓለቕቲ፣ ናይቲ ናይ ቁርኣን ድዩ ናይ ዝኾነ ቅዱስ መፅሓፍ ዝበሃል ብዛዕባ እዚ ናይ ቁርኣን ክኾን ይኽእል እዩ፣ እዚ መፅሓፍ ቅዱስ ክኾን ካልእ ናይ ሃይማኖታት መፅሓፍቲ ቅዱስ እዩ ዝብልዎ ነገር ኣሎ። እቲ ቅዱስ ግን ንዕኦም እዩ ቅዱስ እምበር ነቲ ካልእ ሰብ ዋላ ሓንቲ ዝኾነ ተራ መፅሓፍ እዩ፣ ዘይጠቅም መፅሓፍ እዩ። ሕጂ ኣብ ገዝኡ ዘይጠቅም መፅሓፍ ዘለዎ ሰብ እንተቃፀሎ እንታይ እዩ ዝሕመካ ንዓኻ? እንታይ እዩ ዝሕመካ? ብዙሕ ይቕሬታ ዘድልያ ጉዳይ ኣይኮነትን። ሕጂ እዚኦም ንሕናሲ ምሽ ብዛዕባ ናይ መፅሓፍ ቅዱስ ክንሕለቕ፣ ምሽ ብዛዕባ ናይ ዓለም ሙሉእ ዳርጋ ሓደ ሲሶ ድዩ ዋላ ክልተ ሲሶ ናይ ዓለም ዝኽተሎ ሃይማኖት መፅሓፍ ክንከላኸል፣ ንሕናስ ብዛዕባ ነብስና እንዶ ንከላኸል፣ ብዛዕባ ኣባና ዘሎ ድንቁርና፣ ኣባና ዘሎ ወፅዓ እንዶ ስታይ ንግበር። ሕጂ ብዙሓት ካህናት በቃ ከቃፅል ኢሉ ነይሩ መፅሓፍ ቅዱስ ይቕሬታ ሓቲቱ እዩ። ገሊኦም ከዓ ስለምንታይ ከምኡ ይብል? ኣብዚ ምዕራብ ኣቃፂሉ ብዛዕባ እዚ ሃይማኖት ሲ ኣብዚ ማእከላይ፣ ኣብዚ ሜዲተራንያን ሲ ጀሚሩ፣ ኣብዚ ማእከላይ ባሕሪ ጀሚሩ፣ በቃ እዚኦም ምዕራባውያን እዮም ከዓ በዲሆሞ። በቃ 1000 ዓመት ድሕሪ እዚ ናይ ሮማ ስልጣነ ምውዳቑ ሲ እቲ ስነ ፍልጠትን እቲ ሃይማኖትን ከተዓርቁ ነዊሕ ከይዶም፣ ክሳብ እዛ ናይ ሕትመት ማሽን ክሳብ ትመፅእ ከተዓርቅዎ፣ እቲ ፍልስፍናስ ምስኡ ከተዓርቅዎ እዮም ነዊሕ ግዜ ከይዱ። ዋላ ሓንቲ ዝጠቅም ነገር ኣይመፀን። ከም ሲራክ ክብሎ ዝፀንሐስ ኣብ ድንቁርና ዓለም ፀፋሕ እያ፣ ከምዚ ዝኾነ ናይ፣ ከምዚ ብዓድና ዝገብርዎ ዘለዉ ዝኾነ ናይ ኪነት፣ ዝኾነ ናይ ፍልጠት ስታይ እንዳዓፀዉ እዮም ከይዶም። ምክንያቱ ነቲ ቅዱስ ዝበልዎ ነገር ዘፍርስ ነገራት ስለ ዝመፅእ ኣብ ፍልጠት ኣብ ስታይ ድሓር ግን ክቋፃፀርዎ ይከኣሉ። ሕጂ ንሕና ከዓ ነዚኣ ኦርቶዶክስ ቤተክርስትያን፣ ነዚኦም ኣብዚ ዘሸግሩና ዘለዉ፣ ነዚኦም ደብተራታት ድዮም፣ ነዚኦም ጠንቆልቲ ድዮም፣ ነዚኦም ኣብቲ ቤተክርስትያን ኮይኖም ክዳን ናይ ካህን ተኸዲኖም በቃ ኣለዉ ከዓ በቃ ከምዚ ብዛዕባ መግቢ ቁልፎም እንዳፈትሑ ዝምገቡ፣ ጭውነት የብሎም፣ ብስስዐ ብድንቁርና ዝተባዕጡ ሲ፣ እዚ ካብዛ ቤተክርስትያን ጥራይ ዘይኮን ካብዚ ናይዚ ሕብረተሰብ ሸኸም እዮም። ናትና ሸኸም እዮም እዚኦም። ንሕና ከዓ ሸኸም ናትና ክንጉሕፍ ኢና። ንሕና ብሰንኪ ድንቁርናና ነዚኦም ተሸኪምናዮም ንኸይድ ኣለና። ሕጂ ግን ግዜኡ ኣኺሉ እዩ። ግዜኡ ኣኺሉ እዩ። ካልእ ካብዚ ዘለዎ ናይ ሓጢኣት ንሳቶም ተኣልዮም ብፍልጠት ነቲ ሕብረተሰብ ክመርሕዎ እንተጀሚሮም ፅቡቕ። ኖ፣ ኖ፣ በቲ ናይ ድንቁርና መንገዲ ኢና ንኸይድ። ኣነ ከምዚ ዝተባሃልኩ ደብተራ፣ ኣነ ከምዚ ዝበልኩ እዚ ስታይ፣ ኣነ ከምዚ ክህነት ኣለኒ። ኣለካ ኣይኮነን፣ ናይ ሓላፍነት ትወስድ ዲኻ? ናይ ካህን ተራ ትፃወት ዲኻ ኣይትፃወትን እዩ? በቃ ገሊኦም እኮ ትግርኛ ብግቡእ ከንብቡ ዘይክእሉ፣ ትግርኛ ብግቡእ ከንብቡ ዘይክእሉ። ኣነ ኣብ ሓደ መርዓ ዝረኣኽዎ ቀሺ ኣሎ፣ ነዚኦም ቃል ኪዳን ከእስሮም ነቲ ትግርኛስ ከንብቦ ኣይክእልን እዩ። ከምዚ ኣብ ቀዳማይ ክፍሊ ወይ ኣብ ካልኣይ ክፍሊ ትግርኛ ኣንብቡ ምስ ተባሃልና ፊደላት እንዳላገብና ንሽገር፣ ከምኡ እዩ ዝሽገር። ነቲ ቋንቋና ከማን ዘይመልክዎ እዮም ኣብቲ ቤተክርስትያንና ዝመርሑና ወይ ካህናት እዮም ተባሂሎም ናትና ኣባት ነፍሲ ዝኾኑ ዘለዉ። ያ ኣብኣ ከለኻ ምስ ኣተሓሒዝካ ሲ እዞም መራሕቲ ጳጳሳት፣ ካህናት፣ ዲያቆናት፣ መዛሙራን ናይዛ ኦርቶዶክስ ቤተክርስትያን ሲ ኣብ ከመይ ኩነታት ኣሎ? ሕጂ እንታይ እያ ትመስል ኣብዚ ሕጂ ግዜ? ኣብቲ ብቕዓት እየ ዝብለካ። ኣብቲ ውሕድ እታ ኦርቶዶክስ ቤተክርስትያን ሲ ብልሽውቲ እንድያ ኮይና ዘላ። ብልሽውቲ እያ። ንዓና ካብ ትመፃና ኣብዛ ዓድና ሲ ናይ ብልሽውና እያ። እቲ ሕጂ ኣብኡ ሓደ ብቐዳማይ ይምልሰልና ንኣብነት ነይሩስ፣ እዚኦም እቶም መራሕቲ፣ እወ ጌጋ ኣሎ፣ እቶም መራሕቲ ሃይማኖት እዮም ሰብ ድኹም እዩ ገለ ይብል ነይሩ። ኣብ ዝኾነ ትካል፣ እዚኣ ትካል እዚኣ ሃይማኖታዊ ትካል እያ። በቲ መራሒኣ እያ ትዕቀን። እቲ መራሒኣ ጭዋ፣ እቲ መራሒኣ ብቑዕ እንተኾይኑ እታ ቤተክርስትያን ብቕዕቲ እያ። ብኡ እያ ትልካዕ። እቲ መራሒኣ ብልሹው። ኤርትራ እንተ ኮይና እያ ዝወደቐት ሃገር ኮይና፣ ሓደ ዝተደነሰ ድርባይ ጭውነት ዘይብሉ ሰብ ይመርሓ ስለ ዘሎ ብኡ እያ ትግለጽ። ኤርትራ ብዝኾነ ሰብ ኣይትግለጽን እያ፣ ብኢሳያስ ኣፈወርቂ እያ ትረአ። እዛ ኦርቶዶክስ ቤተክርስትያን ከዓ በቶም መራሕታ እያ። እቶም መራሕታ ዘይብቑዓት እንድሕር ኮይኖም ኣብኡ ዘሎ ኣብቲ ትካል ዘለዉ፣ ካብ ዝለዓለ ክሳብ ዝተሓተ ንመርሕ ኢና፣ ካብቲ ዲያቆን እየ ይዝምር እየ ገለ ዝብል ብምልኦም ዘይብቑዓት እዮም። ብምልኦም ሓጢኣተኛታት እዮም። በዚ ማለት ደናቁር እዮም። ሕጂ ሓደ ሰብ፣ በቃ ሙሉእ መዓልቲ ኣብዚ ኤሮጳ ስርዮ ሰብሲ ወይ ይመሃር ወይ ይሰርሕ ወይ ገለ እዩ፣ ግዜኡስ ኣብ ምሳይ እዩ ዘሕልፎ። ኣብታ ዘላቶ ግዜስ ዝኾነ ነገርስ ክእክብ ኣለዎ፣ ወይ ፍልጠት ክእክብ ኣለዎ፣ ወይ ገንዘብ ክእክብ ኣለዎ። ኮፍ ኢሉ ዘሕልፎ ነገር የለን። እዚኦም ሰባት እዚኦም ግን ዘሚሮም ብዘይ ዝኾነ ገንዘብ ንገዝኦም ይመፁ። ነዚ ከዓ ከም ሓደ ፅድቂ፣ ከም ሓደ ፅቡቕ ነገር እዮም ዝወስድዎ። ናይ ዘገልገልካዮ ነገር ሲ ዝኾነ ስታይስ ኣለካ፣ ዝኾነ ኣታውስ የድልየካ እዩ። እዛ ቤተክርስትያን እዚኣ ግን በቃ እዚኦም ካህናት እንታይ መሲልካ፣ እዚኦም ካህናት ኢና ዝብሉ፣ እዚኦም ሰዋ ከይከዱ ሽነት ዝተቐበሉ፣ ነዚኦም ሰባት ጅሆ ሒዞም ኣብ ድኻሞም፣ እዚኦም መዛምራን ገለ ዝኾኑ ዘለዉ እኮ በቃ ስደት ዝመረሮም፣ ኣብ ስደት ብዙሕ ዕዉታት ዘይኮኑ፣ ዝኾነ ፍልጠት እውን ክእክቡ ዕድል ዘይረኸቡ ሰባት እዮም ኣብቲ ቤተክርስትያን ዝኸዱ። ኣብቲ ቤተክርስትያን ምስ ከዱ ከዓ ናቶም መሳርሒ እዮም ዝገብርዎ። ብዝኾነ ምኽንያት ካብቲ ቤተክርስትያን ክኸዱ ከም ዘይብሎም ብሓጢኣት ዶ ብገለ ሒዞም እዮም ኮፍ ኣቢሎሞም ዘለዉ። ሕጂ ንሕና ካብዚ ብናይ ፍልጠት ብርሃን ኢና ንወፅእ። እዚኦም ካህናት ኢና፣ ደብተራታት ኢና፣ ጠንቆልቲ ኢና ዝብሉ ካብዚ ዓድና ሓግሒግና ከነውፅኦም ኣለና። እዚኦም ከዓ ምንጮም እዛ ኦርቶዶክስ ቤተክርስትያን እያ። እዛ ኦርቶዶክስ ቤተክርስትያን ተዓርያ ሃገራዊት ኮይና እንተኸይዳ ፅቡቕ፣ እንተዘይኮይና ግን ትዕረየሉ ዘለዋ ግዜ፣ እቲ ክንቃለሳ ዘለና ግዜስ ሕጂ እዩ። ናይ መወዳእታ ቅርፂ ኣብ ዓድና ናይ መወዳእታ ቅርፂ ክትሕዝ ኣለዎ። ያ፣ ቴንክ ዩ፣ ቴንክ ዩ፣ ወዲ ማይል ዓርከይ። ሲራኮ፣ ናባኻ ክመፅእ ኣልዒልካያ ነርካ ዓንተቦይታ ናይ ስነ ጥበብ፣ እዚ ናይ ምምራት ሓፂን፣ እቲ ናይ ማሕረሻ ምብላሕ ገለመለ ማለት እዩ። እሱ ሓይዝካ ሲ ኣብቲ ስነ ጥበብ፣ ኣብ ፖለቲካ፣ ኣብ ቁጠባ፣ ኣብ ሙዚቃ፣ ብዓብዩ ብዓብኡ ኸ ኣብቲ ፍልስፍናና ሲ እዛ ወላ ኣመላኻኽታና ማለት እዩ። ብኸመይ ጸልያቶ እዛ ኦርቶዶክሳዊት ቤተክርስትያን ሲ ብኸመይ ጸልያቶ ክንብል? ወበቃ እዚኣ ኦርቶዶክስ ቤተክርስትያን እኮ እንታይ ድዩ ሕጂ፣ ሓደ ትካል ሲ ብጠባይ ናይቲ ዝመስረቶ ሰብ እዩ ዝዕቀን፣ ብጠባይ ናይቲ መስራቲ እዩ ዝዕቀን። ሕጂ ጠባይ ናይቲ መስራቲ ወሳኒ እዩ። ጭዋ ድዩ እቲ ሰብ፣ ንፉዕ ድዩ፣ ህርኩት ድዩ፣ ገለ እዩ፣ ኖ? ሕጂ ናይ ኣሜሪካ ናይ ሰብኣዊ መሰል ትካል ማርቲን ሉተር ምሽ መስሪትዎ። ሕጂ በቃ ኣብ ኣሜሪካ መፂኡ ዘሎ ዝተረጋገፀ ናይ ሰብኣዊ መሰል ኣብ መንጎ ተም ጸለምትን ጸዓዱን ድዩ ገለ መለ እንተሪኢኻዮ ሲ ብመጠኑ ዝሓሸ እዩ። ካህን እዩ ገለ፣ ግን በቃ ጨውነት ስለ ዝነበሮ ገለ ስለ ዝነበሮ ሲ ንሱስ ይደሊ ነይሩ። ኣሜሪካ ሲ በቃ ኣብ ዓለም እታ ዝዓበየት ዓዲ፣ እታ ዝበለፀት ዓዲ ክትከውን ከም ትደሊ፣ ከም ዝኽእል ንስኻ ኮይና ማለት እዩ። ሕጂ ኣብ ዓድና ከዓ እዛ ኦርቶዶክስ ሓደ ኣምሓሩ እዮም ምሻሎ ኣብቲ ድሕሪ ብውድቀት ናይ ኣክሱም ሲ እቶም ኣምሓሩ ምስ ሓዝዎ በቃ እንታይ እያ ኮይና? በቃ ስኢላ ናይ መሳርሒ ናይ ጠንቆልቲ በቃ ኖ ተክለ ሃይማኖት ዝበሃል ሰብኣይ ክጽሊ እግሩ ተቆርፂ፣ ኣምሓራይ ክጽሊ እግሩ ኣምሓራይስ ከም ዝብኢ ጥረ ስጋ ድበልዕስ ክፅሊ ኢሉ እግሩ ቁረፅ፣ ከይበልዐ ክውዕል ዘይሓድር ወይ ከይበልዐ ክውዕል ዘይክእል። ረዲኻኒ? ሕጂ በቃ ንዓናሲ ሙሉ ብሙሉ ኣዕንያትና ብኩሉ መዐቀኒታት። ዘዕነወትና ከዓ ምንጩ በቃ ናይ ኣምሓራ እያ። እዚኣ ናይ ኦርቶዶክስ ኣብ ኢስት ኣፍሪቃ ደላ ኦርቶዶክስ ካብ ግብፂ ተበጊሳ፣ ብቐንዱ ናይ ግብፂ ረብሓ ምሕላው፣ ካልኣይ ከዓ ኣብቲ ኢስት ኣፍሪቃ ከዓ በቃ እቶም ኣምሓራ ዝበሃሉ በቃ ምስ እግዚኣብሄር ከም ዝራኸቡ፣ ንሳቶም ኩሉ ግዜ እግዚኣብሄር ኣዴ ማርያም ኣብ ጎጃም ኣብ ገለ ዝበሃል ከም ተወለደት፣ ገለ ከም ዝኾነት፣ ብዛዕባ ፅንፅዋይ፣ ብዛዕባ ክጭበጥ ዘይክእል ነገራት፣ በቃ ኣዴ ማርያም ሲ መስቀል እንታይ እዩ? ኖ፣ ገለ ናይ ኣዴ ማርያም ድዩ ናይ ገለ መቃብርስ እዚ መስቀልስ ናይ የሱስ ክርስቶስ መስቀልስ ኣብ ገለ ናይ ጎንደር ቦታ ተረኺቡ ይብሉኻ። ሕጂ ነዚ ዝኣምንዎ ሰባት ኣለዉ። ተረዲኻኒ? ሕጂ በቃ ድንቁርና እያ። ዋላ ሓንቲ በቃ ኣብ ኩሉ ነገር የዕንያትና፣ ኣብ ኩሉ ዋላ ሓንቲ ዘበለትና። ኣብዚ መፂኦም እንድዮም ሲ ካብዛ ዘለኹዋ ከተማ ሱዱራም ትበሃል ኣላ ዓዲ፣ ካብዚኣ ናይ 35 ኪሎ ሜትር ድያ ገለ መዛምራን እዮም እኮ። እግዚኣብሄር ክፈልጠሎም ካብኡ ብእግሮም ናብዚ መፂኦም። ሕጂ ኣብ ሽወደን ብእግርካ ምኻድ በቃ እኹል ትሕተ ቅርፂ ኣሎ። ኣውቶቡስ ኣለዋ፣ ገለ ኣለዋ፣ ገለ ኣለዋ። ንስኻ ማሕበር ተኾንካ ከማንሲ ናብዚ በፂሕና ንመፅእ ዘለና ኣውቶቡስ ሃቡና እንተኢልካዮምስ ህቡኻ እዮም ኖ። ብእግርኻ ምኻድ ሕጂ ናይ ደናቁር ሰባት እዩ ኣብ ሽወደን። ናይ ደናቁር እምበር ናይ ጥዑይ ኣእምሮ ዘለዎም ሰባት ኣይኮነን። ሕጂ እዚ ረኣዮ ውፅኢት ናቱ እዩ። በቃ ሰብሲ ድሕሪ ደሞዝ ዘይትኽፈል፣ ደሞዝ ሰልዲ ዘይብልካ ገለ እንተኮይኑ ንምንታይ ኢኻ ናብ መዛሙራን ትኸይድ? ዝኾነ መንእሰይ ዝኾነ ካህን ረኣዮም ካብዚ ዓዲ ፅብቕቲ ገዛ እንተርእዮማ፣ ፅቡቕ ፓላሶ ተርእዮሞ፣ እዋይ እዚስ ቤተክርስትያን ትገብሩ እዮም ዝብሉ። ተረዲኻኒ? ከምዚ ናይ እስላማይ በቃ እስላማይን ከልብን ሓደ እዮም። ዝረኣዩ ከልቢ ኣብ ፅቡቕ ነገር ከይዱ ይሸይን። ኣስላማይ ከዓ ዝረኣዮ ፅቡቕ ጎልጎል በቃ ከመይ ዝበለ ናይ ሕርሻ ቦታ መስጊድ ክሰርሖ ንዑ እንታይ ይደሊ? በቃ ኣብኣ ትኣቱ፣ ኣብኣ ተፈጢራ ትዕንግሎም ህፃውንቲ፣ ኣብኣ ካብኣ ትመፅእ ቅጫ ገለ ኣይግድሶን። በቃ መስጊድ ክሰርሕ ኣይደሊ። ተረዲኻኒ? ዋላ እዞም ሕጂ ዘለዉ ንሳዋ ከይከዱ ክህነት ተቐበሉ ሰባት ንሓንቲ ፅቡቕ ነገር ተርእዮማ ቤተክርስትያን ትገብራ። ንሓንቲ ከም ተርእዮ ንሰብ ጥራይ በቃ ካብን ናብን የጓዕዝዎ። ሕጂ እዚ ምንጩ ድንቁርና እዩ። ኣብ ኩሉ ነገር ረኣዮ፣ ዋላ ኣብቲ ስነ ጥበብ ረኣዮ፣ ዋላ ኣብ ኩሉ ነገር እዞም ስነ ጥበባውያን ሕጂ ረኣዮም። ሓሰውቲ ቅድስቲ ድምያና ትበሃል ኣላ ኢሎም 1 ሚልዮን ዶላር ይብሉኻ። ሚልዮን ዶላር ሲ እንታይ ንፈልጣ ኢና እዛ ሰበይቲ እዚኣ ሕና ሚልዮን ዶላር ነውፅኣላ? ካበይ እያ ክመፅያ? ሕጂስ ሓንቲ ግብፃዊት እያ። ግብፃዊት ሲ ከም ግብፃውያን ድርባይ፣ ከም ግብፃውያን በቃ ዝኾነ ይኹን ናይ ነብሶም ክብረት ዘይብሎም በላዕቲ ሓሰማስ ከመይ ገይሮም እዮም ቅዱሳት ናትና ኮይኖም? ንሕና ኣዴታትና በቃ ርኢና፣ ኣነ ኣዴታተይ ርእየየን በቃ መናድቕ ሰማይ ቀይደን ማይ ከምፅኣ። እንታይ ኢለ ኣነ ናብ ዘይፈልጦም ከይደ ቅዱሳት እንታይ ኮይኖም? ኣምባጭላይ ቅዱሳት የለዋን? በቃ ኣዴታትና በቃ እዚ ኩሉ ኩናት ኮይኑ ገለ እዚ ሳልሳይ ወራር ሰንዓፈ ተታሒዙ ገለ በቃ ኣዴታትና ዝብላ ነበራ ሽዑ በቃ ኖ ማርያም ዝባውንትስ ካብዛ ከስከሰሲ ኣይትሕልፎምን እያ። ረዲኻ ኣለኻ? ጃስት በቃ ተማህሊለን ከዓ እንታይ ገይሮም ነቲ ፀላኢ ከምዚ ይሓልፍ ካብዛ ከስከሰስ በቃ ካብዛ ከስከሰስ ክሓልፍ የብሉን። ካብቲኣ ከማን መፅዩ ብጣዕሚ እየን ክሳይ ዝኾና። ተረዲኻ? ሕጂ ንኑ ቅድስቲ ድምያና ትበሃል ኣላ። ኣበይ ነበረት? ሻርሙጣ ድያ ነይራ? እንታይ እያ ነይራስ? እንታይ ንፈልጣ ንሕና? እንታይ ኮይና እያ ኸ? መን እየ ኸ ቅድስቲ ኢልዋ? መን እየ ከብቲ መሬትና ናትና ቅድስቲ ገይርዋ? ሕጂ ካበይ እዮም ከ ዘምፁልና? በቃ ናይዚ ኩሎም ከዓ እቶም ቅዱሳን እዮም ገለ ዝብሉኻ፣ ገሊኦም ሓረድቲ ዝነበሩ፣ ገሊኦም ገለ፣ ገሊኦም ገለ ናብ ዓድና ኣምፂኦም እንታይ ይገብሩልካ? በቃ ዋላ እቶም ስነ ጥበባውያንና ዝብሉ ሕጂ ለመንቲ፣ በቃ ዝኾነ ኣብ ዓለም ዝኸፍአ ህይወት ዝዓቢ ወዲ ስመራ እዩ። በቃ ሕጂ ከዓ እታ ዘዕበየቶም ልመና ገለ ከዓ በቃ ሕጂ ራእዮም ሓደ ስነ ጥበባዊ እንተኮይኑ ብምሉኦም እዮም ዝወፁ ክልምኑ፣ ብምሉኦም ይወፁ ክልምኑ። በቃ ዋላ እቲ ምልማን ኣይሕፍሮም፣ ገለ ይሕፍሮም፣ ገለ ይሕፍሮም። ሕጂ ንሕና ሓደ ወዲ ዓድና ድዩ ሓደ ወዲ ከባቢና እንተሓሚሙ ሲ ኣትሊስት ዝበዝሐ ነገርስ ባዕልካ ትሽፍኖ ኖ። ዋላ እውን በቃ ልዕሊ ዓቕምና እንተዘይኮይኑስ ናብ ካልእ ሰብ ክትሕልፎስ እንታይ የብልካን፣ ሞራላዊ ይኮነ ኖ። እሳቶም ክንዲዚኦም ዝኣኽሉ ስነ ጥበባውያን ኢና ዝበሃሉ ሓደ እንታይ እዮም ዝሰርሑ፣ ገለ ኣብ ምንታይ እዮም ተጣይቦም ኣይንፈልጥና። ክንዲዚኦም ዝኣኽሉ እንተልዮም ከ ነቲ ዝበሃል ዘሎ ሽግር ዘይሽፍንዎ? ካልኣይ እንታይ እዩስ ንሕና ከ ጎፋውንድሚ ሓዊ ስዉእ እዩ፣ ሓዊ ከምዚ እዩ፣ ሓዊ ገለ እዩ፣ ዋላ ኩሎም እቶም ስድራ ቤት፣ ዋላ ኩሎም እቶም ስድራ ቤት ይፅነቱ፣ ንሕና ጎፋውንድሚ ጌርና ክንሐክሞም ድዮም ተሰዊኦም? ሕጂ ኣብቲ ሃገር ዘሎ ሽግር መጀመርያ ብዛዕባ ኣብቲ ሃገር ዘሎ ሽግር ተዛረቡ። እንድሕር ስነ ጥበባውያን ኮይንኩም ኣብቲ ሃገር ሽግር ኣሎ። በቃ ንሕና ትካል የብልናን። በቃ ናይ ሕክምና ትካል ስለ ዘይብልና ኢና ንልምን ዘለና። ስለዚ ኣብ ኤርትራ ሲ ናይ ሕክምና ትካል ይሃሉ ዘይብሉ። ሕጂ እዚ እንታይ ኣምፅዎ መሲልካ? ብምሉኦም ከዓ ነፀላ ገይሮም ክዝምሩ እንታይ ይብሎም? ነፀላ መዛምራን ገይሮም ኮይኖም መፁኻ። ናይ ቅዱሳን ለመንቲ ኮይኖም መፁኻ። ነጋዶ ኮይኖም መፁኻ። ናይ ዝተሓመሙ ዝድንግፀሎም ኮይኖም መፁኻ። ሕጂ ጠቕላላ እዚ እንታይ ክኾን ኣለዎ? ጠቕላላ እዛ ቤተክርስትያን እዚኣ እያ ከምዚ ገይራ። ከምዚ ልመና እንድያ ትምህር። ልመና ተተባብዕ። ኣብ ኤርትራ እኮ ልመና ተተባብዕ ኦርቶዶክስ ቤተክርስትያን እኮ እያ ደላ። እዚ ኩሉ ናይ ኣምሓራ ባህሊ እንታይ ኮይኑ እዩ ዓድና? በቃ ናይ ኣምሓራ ባህሊ ዝበሃል ካብ ዓድና ተሓኺኹ እንታይ ይገብር ኣሎ? ጠፋል። ዋላ እዞም ጴንጠ ገለ ረኣዮም ሕጂ። ከምዚ ኣብ ናይጀርያ፣ እዚ ክርስትና እዚ እዞም ኣፍሪቃ ክርስትና ቅበሉ ከለዉ ምስቲ ዝጸንሖም ሃይማኖት እዮም ኣተሓሒዞም፣ ምስቲ ናይ ምጥንቋል፣ ምስቲ ገለ ገለ። ሕጂ ኢሎም ነቲ ሰብ የውድቕዎ። እዞም ናይ ኤርትራ መንእሰያት ሕጂ ከ ክንዳዳ ዝኾኑስ ከምኡ ጀሚሮም፣ ከምቲ ናይ ኣፍሪቃ ናይ ጥንቆላ። ንሓደስ በቃ ይርእየካ ኣለኹ፣ ትሽገር ኣለኻ፣ ከምዚ እንተ ኢሎም ኣብ ኤርትራ ዝኾነ ጴንጠ ድዩ ዝኾነ ገለ ከምዚ ኢሉ ክጥንቁል ተጀሚሩ ክእሰር እዩ። ዝኾነ ክፈልጥ ኣለዎ። ኣብዚ ዓድና ጥንቆላ ኣይፍቀድ፣ ድብትርና ኣይፍቀድ፣ ገለ ኣይፍቀድ። ተኣምን ኣብታ ገዛኻ ኮይንካ። ኣብ ዓድና ኣብ ዝሓለፍካዮ ቦታ መስጊድ ኣይስራሕ፣ ገለ ከምዚ ሕጂ ዓድና በቃ ኢሳያስ ኣዋሪድዋ እዩ። ፓኪስታን ድያ ስዑድያ ድያ ኮይና በቃ ከምዚ ዒዲ ገለ ክብልዎ ከለዉ እቲ ስመራ እቲ በቃ እቲ መሬትና ገለና በቃ መዓት ሰብ ጀለቢያ እዮም ዝመልእዎ። ድሕሪ እዚ ከምኡ ዝበሃል ነገር የለን። ኣታ ናይታ መስጊድ ድምፂ መውፅኢት ካብ ሚትሮ ኣይትነውሕን እያ። እታ መስጊድ እውን ከዓ ተወሰና መሳጊድ። ንሕና ኣብ ዓድና ደገ ሰላም ክስራሕ ከሎ ኣብ በሪኽ ኣብ ዘይሕረስ ቦታ እዩ ዝስራሕ። ኣብ በሪኽ በቃ ሕጂ ኣብ ዓድና እንዳ ማርያም ታቦት ኣሎ። በሪኽ በቃ ፀድፊ እዩ። ላዕሊ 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 እዩ። ኣይሕረስ ኣይመሓስ እቲ ቦታ። ኣብ ዓዲ ቀይሕ ኣብ እንዳ 10,000 ዝበሃል ገዛውቲ በቃ መዓት ሄክታራት መስጊድ ተሰሪሑ ኣሎ። እዚ መስጊድ እዚ ከማን እንታይ ክኸውን እዩ? ክፈርስ እዩ። ኩሉ ኣብዚ ናይ ሃይማኖት ትካል ዝበሃል ኣብዚ ዓድና ኣምፂእዎ ዘሎ ድንቁርና ኣብ ዝኾነ ይኹን ብምሉእ እንታይ ክኾን እዩ? ክተዓራረ ብምሉእ ሲ ንሕናስ በቃ ቀዳምነት ንኣምን ሲ ቀዳምነት ሲ ንሕና እዛ ዓድና ክብረት ረኺብና ዶ ይረኸብና? ተረዲኻኒ? ሕጂ ብእልፊ ደናቁር፣ ብእልፊ ገለ፣ ብእልፊ ገለ ዝመሓደር እንታይ የብሉን። እዚ ሃይማኖት እዛ ኦርቶዶክስ ትበሃል ብፍላይ በቃ ምስ ታቦትና ስለ ንሕና ንዛረብ ዘለና ብፍሉይ ብዛዕባ እዛ ኦርቶዶክስ፣ እዛ ኦርቶዶክስ ምስ ታቦትና እንታይ ስለ ዝኾነት እያ? ስለ ተተሓሓዘት እዩ። ንሕና ልዕሊ ኦርቶዶክስ ንሰርዖ ታቦትና እዩ። ታቦትና ድኽነት ክነፍቅር፣ በቃ መንግስተ ሰማይ ክንኣቱ፣ መንግስተ ሰማይ ኣብ መሬት ክንሃንጽ እምበር ድኽነት ክነፍቅር ኣየፍቅደልናን። ታቦትና በቃ ናይ ካልኦት ኩሎም ሰባት ቅዱሳት፣ ንሕና ኢና ቅዱሳት ኢልና ኢና ንኣምን። ንሕና ኢና ቅዱሳት፣ ንሕና ኢና ጥዑያት፣ ንሕና ኢና ቁኑዓት ኣብዚ ዓለም። ልዕለና እግዚኣብሔር በቃ ልዕለና ዝፈትዎ ዘኽብሮ ሰብ የለን። ንዓና ሕጂ ዝረኣዮም ዝበዝሑ ካህናት እንታይ እዮም ዝብሉ? ሓጢኣትና በዚሑ፣ ከምዚ ኮይኑ፣ ህዝበ ክርስትያን ከምዚ፣ ንሕና ህዝቢ ክርስትያን ኣይኮና፣ ሓጢኣት የብልና፣ ገለ የብልና። ዝኾነ ሰብ ክፈልጦ ኣለዎ። ንሕና በቃ ኖርማል ኣብ ዓለም፣ ኣብ ሓደ ኢሳያስ ኣፈወርቂ ዝበሃል ውልቀ ሰብ ምሉእ ብምሉእ ስልጣን ተቆጻጺሩ፣ በቃ ኣብ ሽግር ኣውዲቕና ክንሓልፎ ዘለና ሽግር መስርሕ ንሓልፍ ኣለና። ሓጢኣት ኣይኮነን እዚ። ምስ ሓጢኣት ዘተኣሳስር ዝኾነ ይኹን ነገር የብሉን። እንታይ ክንገብር ተረኺብና? ከማና ንእግዚኣብሔር ዝኣምኖ ሰብ የለን። 24 ሰዓት በቃ ርክብ ኣለና ምስ እግዚኣብሔር። ወለድና 24 ሰዓት ርክብ ኣለዎም፣ ንሕና 24 ሰዓት ርክብ ኣለና። እግዚኣብሔር ከም ንዓና ገይሩ ዝፈትዎ ሰብ ከማን የለን። ሓጢኣት የብልና፣ ገለ የብልና። ዝኾነ ስቕ ኢሎም ሕጂ እዚ ናይ መዛሙራን ድዩ ገለ እዚኦም ኣምቸታት እዮም ኣምፂኦሞ ካብ ዓዲ ኣምሓራ። ተረዲኻኒ? እምበር ኣብ ዓድና ጎበዝ ኣይምህለል፣ ዒሉ ኣይሽብለል። ተረዲኻኒ? በቃ ጎበዝ ኣይምህለልን እዩ ኣብ ዓድና። ተራእዩን ተሰሚዑን ኣይፈልጥን እዩ ኣብ መዋእል ዕምርና። ሕጂ እዮም ዝምህለሉ ጉባዝ ንርኢ ዘለና። እዚ ከዓ እዞም ካብ ኣዲስ ኣበባ ካብ ኣምሓራ ዘምፅዎ ባህሊ እዩ። ካብዚ ዓድና ተፀሪጉ፣ እቶም ኣምቸታትን ንሱን ተፀሪጉ ክጠፍእ ኣለዎ። ተረዲኻኒ? ሕጂ ዝኾነ ኣብ ኩሉ ነገር፣ ኣብ ኩሉ እዚኣ ኣምፂኣቶ ዘላ ዕንወትሲ ኩሉ ነገር ክተዓራረ ክኽእል ኣለዎ። እዚ ስቕ ኢልካ በቃ ከም ዘለዎ፣ ኖ፣ ኩሉ ሓጢኣት እዩ። ኣብ ጀርመን ነይሮም ሓደ ካህን፣ መን እዩ ሽሞም? I don't know። ቅድሚ ዓሚ ድዩ ገለ ሰለስተ ግዜ ኣርባዕተ ግዜ ቪድዮ ገይሮም ነይሮም። ፀሪፎም፣ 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 እንታይ ገይሮሞ? ፈሊጠ ኣለኹ። ኣጥፊኦሞም። ተረዲኻኒ? ሕጂ ዝኾነ ካህን ንፉዕ እንድሕር ኮይኑ፣ ንፉዕ መራሒ፣ በቃ እዚአን ኣብዚ ዓለም እተን ዝበለፀ ናብራ ዘለወን እዘን ሃገራት ስካንዲኔቭያ እየን። እዚአን ሃገራት ስካንዲኔቭያ ግን ዝበለፀ ህይወት ክህልወን ዝገበረን እቲ ናይ ኬንሻ ሃይማኖት እዩ። እቲ ኬንሻ ሃይማኖት ግን ዕዉት ዝኾነ፣ በቃ እቲ መስራቲኡ ንፉዕ ስለ ዝነበረ እዩ፣ ማርቲን ሉተር። ተረዲኻኒ? ሕጂ ኣብ ዓድና ከዓኒ ሓደ ካህን ወፂሲ ንፉዕ ኮይኑ፣ ክዕረ ዘለዎ ነገር ብትብዓት ክዛረብ ኣለዎ። ከይትፅረፍ ገለገለ ፈሪሕኻስ ዋላ ሓደ እንታይ ኣይኮነን፣ ኣሸጋሪ ኣይኮነን። ሰባት ኣብ ዝኾነ ህይወት ሰብ ንለውጢ ይፈርሕ እዩ። ለውጢ ንክቕበል የሸግሮ እዩ። በቃ ስጋብ ዝቕበልዎ በቃ እቲ ትህብዎም ዘረባ ግን ኣብ ተናውሐ ዝሰርሕ ስለ ዝኾነ በቃ እቶም ካህናት ጀሚሮም ዝነበሩ ከም በዓል ቀሺ ስቄል እዮም ሽሞም መስለኒ እንተዘይተጋግየ። ከም በዓል ንሶም ግን ክወፁ ኣለዎም፣ ክመፁ ኣለዎም። ክዕረ ዘለዎስ ክዕረ እዩ ዘለዎ። ኣብዚ ዓዲ ሲ መርጌታ ድዩ ጠንቋላይ ድዩ እዚ ከምዚ ናይ ናይጀርያ ድዮም ናይ ኢትዮጵያ ዝገብርዎ ፓስተራት ድዩ ኣይክህልውን እዮም። እዚኦም ክህልዉ እንተኮይኖም ንሕና ከዓ እንታይ ክንገብሮም ኢና? ግቡእ ዝኾነ ስጉምቲ ኢና ክንወስደሎም። ኣብዚ ሃገርና በቃ ፀወታ የለን። እዚ ሃገርና ሲ መፃወቲ ናይ ዓዋሉ፣ መፃወቲ ናይ ሃካያት፣ ናይ ደናቆር ኣይኮነትን። ኣብዚ ሃገር እዚኦም ደቂ ሓረስቶት ንደልዮ ጥራይ እዩ ክኸውን ዘለዎ። ዝኾነ ሰብ ክፈልጥ ኣለዎ። ቴንክ ዩ ሲራክ ዓርከይ፣ ቴንክ ዩ። ወዲ ማይ፣ እጃም ናይ ኦርቶዶክስ ቤተክርስትያን ሲ ኣብ ፖለቲካ ሃገርና ከመይ እዩ ክኸውን ዘለዎ? ኣብ መጻኢ ማለት እዩ። እንታይ እጃም እዩ ክህልዋ? እወ፣ ሕጂ እዛ ኦርቶዶክስ ቤተክርስትያን ሲ ኣብቲ ናይ ኤርትራ፣ ኣብቲ ናይ ሕብረተሰብና ቀጸላስ ኣየኖት እዮም ኣብዛ ኦርቶዶክስ ቤተክርስትያን ተወኪሎም ዘለዉ ወይ እምነቶም ስም እዛ ኦርቶዶክስ ቤተክርስትያን ዝኣምኑ እዮም ሓረስቶት ወይ ደቂ ሓረስቶት እዮም። ሕጂ እዚኦም ሓረስቶት፣ ደቂ ሓረስቶት ከዓ ናቶም ፍልስፍና፣ ናቶም ክብርታት፣ ናቶም መለለይ ኣለዎ። ሕጂ ብባህሪ ወዲ ሓረስታይ እንተኮይኑስ ኣብ ቅንዕና፣ ኣብ ጭውነት፣ ኣብ ብቕዓት እዩ ዝኣምን። እዛ ኦርቶዶክስ እዚኣ ናብዚ ገጻ እያ ክትመጽእ ዘለዋ። ኣብዚ ቦታ እዚ እንተሒዛ ናይቲ ናይ መሪሕነት፣ ናይቲ ላዕለዋይ ቀጸላ ወይ ከዓ ናይቲ ክብሪ ናይቲ ሕብረተሰብ ቦታ ክትሕዝ እያ። ናይቲ ሃገር ሃገራዊት ሃይማኖት ክትከውን ክትፃወቶ ዘለዋ ሲ በቃ ሕጂ ዓንተወይ ሲራ ክዛረብ ነይሩ። ንሕና ንዛረብ ዘለና ብዛዕባ ኦርቶዶክስ ኣምሪርና ዲና ዋላ ክዕረ ዘለዎ ንዛረብ ዘለናስ እቲ ታቦትና ዓቂባቶ ስለ ዘላ ምስ እቲ ናይ ኦርቶዶክስ ሃይማኖት ሲ ምስ ታቦትና ስለ ዘተሓሓዘቶ እዩ። ስለ ዘተሓሓዘቶ እምበር ነቲ ታቦት ነቲ 10 ትእዛዛት ነፂጋ ታቦት ዕንጨይቲ ገለ እንተትብል እኮ ምስኣ ዘራኽብ ኣይምነበረና። ብዙሕ ብዛዕባ ዘዛርብ ጉዳይ ኣይምሃለዎን። እዛ ኦርቶዶክስ ግን ሃገራዊት ሃይማኖት እያ። ሃገራዊት ትኸውን ግን ብናይ ግብፂ እንዳተጠወየት ወይ ብናይ ኣምሓራ ፖለቲከኛታት ወይ ድማ ናይ ሃይማኖት መራሕቲ እንዳተኣልየት እንዳተቐለሰት ወይ ናይ ረብሓ፣ ናይ ኣምሓራ ረብሓ ወይ ናይ ግብፂ ረብሓ እንዳሓለወት ኣይኮነትን ሃገራዊት ክትከውን። ሃገራዊት ትኸውን ናትና ብሄራዊ ረብሓ ትቃለስ እንድሕር ኮይና፣ ንዕኡ ዝቃለሱ መራሕቲ፣ ንዕኡ ዝተዓጠቐ ኣወዳድባ እንድሕር ሒዛ እያ ሃገራዊት ሃይማኖት ትኸውን። እዚ ተራ እዚ ግን ሕጂ ክትፃወቶ ኣለዋ። እዚኦም ካህናት ኣብዚ እስራኤል ዝረኣናዮም ናብኡ እዮም ክኸዱ ዘለዎም። ሕጂ ነዚ ናይዚ ብርጌድ ንሓመዱ ሲ ናይ ሃይማኖት መራሕቲ እዮም። ሕጂ ናይ ሃይማኖት መራሒ ንሕና፣ ናይ ሃይማኖት መራሕስ ጥራይ መንፈስካ ጥዑይ መንፈስ ክህልወካ ጥራይ ኣይኮነን ዝሕሉ፣ እንኮላይ ስጋኻ እዩ ክሕሉ ሓላፍነት ዘለዎ። ሕጂ ንሕና ከዓ ኣብዛ መሬትና ብዘይ መሬት ሲ ጥዑይ መንፈስ የብልካ። ንሕናስ መንፈሳዊ ስጋዊ ምትእስሳር ምስ መሬትና እዩ ዘለና። ሕጂ ቃልሲ ንገብር ዘለናስ ነዚ መሬትና ንምውናን እዩ። መሬትና ምስ ወነና ከዓ እታ ኦርቶዶክስ ሃገራዊት ሃይማኖት ትኸውን፣ እቲ ወዲ ሓረስታይ ከዓ ዋና ናይዚ ሃገር ኣብ ፖለቲካ፣ ኣብ ቁጠባ፣ ኣብ ኩሉ ናይቲ ሃገር ከዓ መሪሕ ተራ ይፃወት ኢና ንብል ዘለና። እቲ ሃገር ከዓ ብብቑዓት ሰባት ትምራሕ፣ ብቕዓት ብዘለዎም ሰባት፣ ብመታለልቲ ኣዝማሪኖታት ወይ ድማ ዘይጭዋታት ሰባት፣ ብብልሽዋት ሰባት ክትምራሕ የብላን እዛ ዓዲ እዚኣ። ሕጂ ብኣጉል ሸፈነታት፣ ብሓጢኣት ዶ ብገለ ዶ እንዳበሉ ይዛረብ ነይሩ። ናብ ነዞም ኣብ ኣዲስ ዋላ ኣብ ሙዚቃ ከይተረፈ ሙዚቃስ ሓጢኣት ኢሎም፣ ደርፍስ ሓጢኣት እዩ። ዋላ እዚ ሕጂ እንታይ እዮም መሲልካ፣ እዛ ኦርቶዶክስ ቤተክርስትያን ሲ ኣገባብ መርዓና፣ ኣገባብ ስርዓት ዝነበረና ናይ ጎይላ ስርዓት ናይ ገለ ንዑ እያ ዋላ ሸርሺራቶ። ሕጂ መርዓ ተገይሩ መዛምራን ተባሂሉ ጎይላ ሓጢኣት እዩ ተባሂሉ። ጎይላ፣ ኣብቲ ጎይላ እንታይ እዩ ዝግበር? እንታይ እቲ ሓጢኣት ኢልካዮ ግን ዝኾነ ካህን ድዩ ዲያቆን ኣይነግረካን። ኣብ መጽሓፍ ቅዱስ ኣብ ከምዚ ዝበለ ምዕራፍ ከምዚ ዝበለ ጳውሎስ ድዩ ዋላ ሃዋርያ ከምዚ ዝበሃል ሓጢኣት ኢሉ ነይሩ። ሙዚቃ ኣይፈቱን ይኸውን እቲ ሰብዚ። ሙዚቃስ ኣይፈቱን እዩ። ያሬዳዊ ዜማስ ሙዚቃ እዩ። ናይ ኣብርሃም ኣፈወርቂ ደርፍስ ሓጢኣት እዩ፣ ናይ ወዲ ትካቦስ ሓጢኣት እዩ ማለት ድዩ? እዚ ኩሉ ንናይ መርዓ ንተስፋ ንእግዚኣብሔር ዘምልኽ ዝውድስ ደርፊ የለን ማለት ድዩ? ነቲ መርዓ ዝገልጽ ነቲ ሕብረተሰብ ናይ መወዳእታ ናይ ሓጎስ ጥርዙ ሰማይ ዘብፅሕ ሙዚቃስ ሓጢኣት እዩ? ሙዚቃ እኮ ረቂቕ ጥበብ እዩ። ሕብረተሰብ ብሓደ ህርመት ደርብታት እዮም ከማን ናይ ሕብረተሰብ ደርብታት ዝሕሽሽዎ ዘህልኽዎ ሙዚቃ ምስቲ ናቶም ደረጃ ምስቲ ናቶም ክላስ እዩ ዝኸይድ። እዛ ኦርቶዶክስ ቤተክርስትያን ከዓ እቶም መራሕቲ እንድሕር ኮይኖም ደረጃኣ ከፍልጥዋ ክኽእሉ፣ ደረጃኣ ዝለዓለ ኣብቲ ዝለዓለ ቀፀላ ናይቲ ሕብረተሰብ እዩ። ከምኡ ክኸውን እንተኮይኑ ግን ንስነ ኪነት ወይ ንቴክኖሎጂ፣ ንሙዚቃ፣ ንቁጠባ፣ ነቲ ፍልስፍና ናይቲ ሕብረተሰብ እንዳደቆስካ እንዳደንቆርካ ኣይኮነን ክኸውን ዘሎ። ኣብቲ ዝለዓለ ናይ ፍልስፍና ደረጃ ሙዚቃ፣ ቁጠባ ዘለዎ ኣረኣእያ ጠቕሊሉ ክቕየር ኣለዎ። ኣብዛ ኦርቶዶክስ ቤተክርስትያን ዘለዉ ብልሽዋት መራሕቲ ከዓ ክቕየሩ እዮም ዘለዉ፣ ክጠፍኡ እዮም ዘለዉ። ጥራይ ኣብ ፖለቲካ ኣይኮነን። ኢሳያስ ዝበሃል ናቱ መሓውር ናቱ ኣሸበርቲ ውዳቤታት ፈጢሩ ንብምሉኡ ትካላትና እታ ኦርቶዶክስ ከማን ግዳይ ዝኾነት እያ ኣብዚ ኩሉ እዚ። ሕጂ ኢሳያስ ኣይኮነን ግን እዚ ሽግር እዚ ኣምፂእላ። ናይ ነዊሕ እዋናት እዩ ኣብዚ ሕብረተሰብ እንዳተፃወተቶ ዝመፀት እያ። ኢሳያስ ዘምፅኣላ ገለ ኣይኮነን፣ ምስ ኢሳያስ ዘተሓዝ የብላን። ሕጂ ናይ ኦርቶዶክስ ሽግርስ በቃ ፓትርያርክ ስለ ዝተኣስረ ገለ ገይሮም ዘምፁልካ ስታይ ኣለዉ። ንሱ ይኮነ ብነብስታ ቤተክርስትያን ተባላሽያ ፀኒሓ እያ፣ ብልሽውቲ እያ፣ ክትዕረይ ዘለዎ። ኣነ መራሒ እየ፣ ኣነ ናይዛ ቤተክርስትያን ሓላፍነት ይስምዓኒ ዝብል ሰብ በቃ መንሽሙ መፅሓፍ ቅዱስ ከቃፅል እዩ፣ መንሽሙ ብዛዕባ እዛ ቤተክርስትያን ሕማቕ ይዛረብ እዩ ዘይኮነሲ ፍልስፍና ኩሉ ኣመላኻኽትኣ ምሳና ዘለዋ ነገርሲ ክዕረ እዩ ዘለዎ፣ ንዕኦም ክመርሑ ዘለዎ። ስቕ ኢልካ ፀሊም ክዳን ፃዕዳ ክዳን ተኸዲንካ ምምፃእ ኣይኮነን። ቴንክ ዩ ማይላቲ። ሲራኮ ብኣኻ ክውድእ እሞ ኣብ መወዳእታ ደቂ ሓረስቶት ማለት ብርጌድ ንሓመዱ ሲ ኣብ ሃይማኖት ዘለዎም ኣረኣእያስ ከመይ ይኸውን ዘለዎም? ስለምንታይ ሃይማኖት ዘድልዮ ነዚ መንእሰይ? ዋ ፅቡቅ። ሕጂ እዚ ወዲ ሓረስታይ ማለት እዩ እቲ ክርድኦ ዘለዎ መጀመርያ እቲ ንሕና ዝኾነ ንቃለሶ ዘለና ሕጂ ሰብ ዝቃለሶ ዘሎ እዚ ኣብ መሬቱ ንምምላስ እዩ። ኣብታ መሬቱ ከዓ በቃ እታ ሓርነት ድያ እታ ገለ ድያ ኣብታ መሬት እዩ ዝረኸባ። ሃይማኖት ድዩ ገለ ድዩ ኣብታ መሬት ከዓ መሬት ተዘይብልካ ዋላ ሓንቲ ነገር የብልካን ማለት እዩ። ሕጂ እቲ ሃይማኖት ዘድልየና ከምቲ ኣቐዲምና ዝገለፅናዮ ሲ በቃ ምሻሎ ናይ ሓባር ክብርታት ናይ ሓባር ማሕበራዊ ምትእምማን ገለ ክህልወካ ብቐንዱ ከዓ ኣብዛ መሬት መንግስተ ሰማይ ንክትሃንፅ እዩ ሃይማኖት ዘድልየካ እምበር ናብ መንግስተ ሰማይ ንክትኣቱ ብሽግር ብድኽነት ገለ ክተፍቅር ኣይኮነን። ናብ መንግስተ ሰማይ ክትኣቱ እንድሕር ደሊኻ እታ ዝቐለለት ሞት እያ፣ እታ ዝቐረበት ማለት እዩ። ናብ መንግስተ ሰማይ ተእቱ መንገድስ እታ ዝቐረበት ሞት እያ። ሞሰ ኩሉ ሰብ ይሞት። መንግስተ ሰማይ ክኣቱ ተደልዩ ዳ ኣብዚ መሬት ክፅዕር፣ ኣብዚ መሬት ትካላት ክሃንፅ፣ ኣብዚ መሬት በቃ ባህሊ ክሃንፅ ገለ ዘይደሊ እንተኮይኑ በቃ እታ ዝቐረበት ሞት እያ። እሞ ይምት እንታይ ይገብር ኣሎ እዚ? ሕጂ ኣብዚ ግን ናህና እንታይ መሲልካ ኣብዚ ዓድና በቃ ሕጂ ንሕና ከምዚ ኢልካ ከምዚ ተዛሪ እዚ ወዲ ይምልሰልና ነይሩ ቅድሚ ክንደይ መዓልታት ዝሰምዖ ነይረ። እዚ ከምዚ ዝብልዎ ደለውስ ኣባጅጎ ዝብልዎ ደለውስ ከምዚ ዝብልዎ ደለውስ በቃ ንኻልኦት የዋሃቲ ከእምን ይኽእል እዩ ገለ። ናህና ኣምላኽ ዋላ ሕጂ ኣባጅጎ እዩ። ናህና ኣምላኽ ኣባጅጎ እዩ። ናህና ኣምላኽ ናይ ናጽነት ኣምላኽ እዩ። ናይ ራዕዲ፣ ናይ ሽበራ፣ ናይ ፍርሒ ኣምላኽ ኣይኮነን። ዋላ ንየሱስ ሲ ብምርጫኻ ኢኻ ኣብ ልብኻ ቦታ ትቦ እምበር ፈሪሕኻ ኣይኮንካን። ፈሪሕኻ ትቦ ተለኻ ግደፎ፣ ኣቋርጾ። ዘየፍርሓካ ካልእ ሃይማኖት እንደምረጽ። እንታይ ኮንካ ኢኻ ትፈርሕ? ሕጂ እንድሕር እዚ ክዕረ ኣለዎ፣ ለውጢ ክመጽእ ኣለዎ፣ ገለ ኢልናስ ይፈርሑ እንድሕር ልዮም፣ እዚኦም ሰባት እዚኣቶም ክመሃሩ እዩ ዘለዎም። ደናቆር እዮም። ካብ ድንቁርናኦም ነፃ ይውፅኡ መጀመርያ። ሰብ ካብ ድንቁርና ነፃ ይውፃእ። ካብ ድንቁርና ዝኸፍእ ሓጢኣት የለን። በቃ ሓደ መፂኡ ንናቱ ቪወርስ ንናቱ ገለ ኢሉ መፂኡ ስለተዛረቦም ድሕር ዝኣምኑ ኮይኖም ጌጋ እዩ። ሃዋርያ ቅዱስ ጳውሎስ ድሕር ቀጥቂጦሞ፣ ድሕር ቀቲሎሞ፣ ከም ትገብሩ ዘለኹም ስለ ዘይፈለጥኩም ኢኹም ገለ እንተ ኢልዎ፣ ኣብ ሽዑ ሰዓት ምቕጥቃጥ ምቕታል በቃ ክስታይ ነይሩ። ሕጂ ግን ሰብ ምህራም ጌጋ እዩ። ሰብ ድሕር ቀጥቂጥካ ድሕር ገለስ ትእሰር። ሰብ ወዲ ሰብ ክቡር እዩ። ኣብ ሽወደን፣ ሽወደን ገነት ናይ መሬት እያ፣ ኖ? ኣብ ሽወደን ጾሙ ዝሓድር የለ፣ ኣብ ሽወደን ገዛ ዘይብሉ ሰብ የለ፣ ኣብ ሽወደን ረሳሕ ማይ ዝሰቲ ሰብ የለ፣ ኣብ ሽወደን ሕማቕ ክዳን ሕማቕ ጫማ ዝክደን ሰብ የለን። ዋላ እቲ ዘይሰርሕ ሽወደን፣ እዞም ሽወደናውያን ኣብ መሬት እንታይ ስለ ዝሃነጹ? ገነት ስለ ዝሃነጹ። ገነት ዝሃነጹ ኸዓ እቲ ኬንሻ ዝበሃል ሃይማኖት ከም መስረቱ ቁኑዓት ብቑዓት ስለ ዝኾኑ እዮም። ናይቶም መስረቶም፣ እታ ኬንሻስ ናይቶም መስረታ ጠባይ እዩ ዘለዋ። ኣብ ዓድና ዘላ ኦርቶዶክስ ከዓ ኣብ ዓድና በቃ እዚ ሕጂ እዞም ኣብዚ ናይ ብርጌድ ንሓመዱ ድዮም ገለ ንሪኦም ዘለና ካህናት በቃ ክዕርይዋ እንታይ ክገብርዋ ኣለዎም? ብቁኑዓት ሰባት ተኣልያ ተመሪሓ ኣብዛ መሬት መንግስተ ሰማይ፣ እዛ ዓድናስ ከመይ ገይራ ገነት ትኸውን ክንገብራ ክንክእል ኣለና። በቃ ነዚ ብርጌድ ንሓመዱስ እንታይ እዮም ክገብርዎ ዘለዎም? ከምዚኦም ከትሕዝዎ ዘለዎም እምበር በቃ ኖ፣ ሃዋርያ ቅዱስ ጳውሎስ እኮ ተቐጥቂጡ እዩ ነይሩ። ከምዚ ሕጂ ክትቅጠጥ ደሊኻ ንሕና ንኣምን ኢና እግዚኣብሔር። ቅድሚ የሱስ ምውላዱ እግዚኣብሔር ንኣምን ንሕና፣ እግዚኣብሔር ንፈልጥ። ንሕና ከማና ንእግዚኣብሔር ዝኣምኑ የለን። ንሕና ደቂ ሓረስቶት ኢና፣ ንእግዚኣብሔር ብጣዕሚ ኢና ንኣምኑ። ክትቅጥቀጥ ደሊኻ፣ ክትቅተል ደሊኻ ኣብ ሲርያ ኣብ ዒራቅ ኬድካ ብዛዕባ ወንጌል ምሃሮም። ልክዕ ከምታ ንሃዋርያ ቅዱስ ጳውሎስ ዝገበርዎ ከምኡ ገብርዎ እሞ መንግስተ ሰማይ ቃ ትኣቱ ንስኻ። እንተዘየለ ንዓና ድንቁርና ክትምህሩና ግን እንታይ ኣይኮነን፣ ፍቃደኛታት ኣይኮናን። ድንቁርና ዝምህር ቃ ንሕና ከዓ እንታይ ክንገብሮ ኢና? ክንኣስሮ ኢና። ክእሰር ጥራይ እዩ ዘለዎ። ኣብዛ ሃገር ድንቁርና ገለ መለ ክስታይ ኣይኮነን። ኣምሓሩ ንባዕሎም ኣይኮኑን። ኣምሓሩ በቃ ንኦሮሞ ንገለ ነዚ ኩሉ ናይ ኢስት ኣፍሪቃ ህዝቢ ገዚኦም ኣዋሪዶም ኣደንቂሮም እምበር መንግስተ ሰማይ ከእትውዎ ይረኣና። ሲራክ ዓርከይ፣ ወዲ ማይል፣ ኣብ መወዳእታ ዝኾነ ትብሎ ተሊካ፣ ተዘይኮይኑ ናይ ሎሚ መደብና እዚኣ ክንዓጽዋ። ያ፣ እታ መወዳእታ ሲ እንታይ እያ? እታ ክትንጸር ዘለዋ ሲ፣ እዚ ሕጂ ነካይዶ ዘለና ቃልስስ ናይ ደርቢ ቃልሲ እዩ። ኣብ ናይ ደርቢ ቃልሲ ኸኣ ናይ ጻዕዳን ጸሊምን እዩ። ኣበይ ናይ ደርቢኻ ኢኻ ከተነጽር ዘለካ። ሕጂ እዚ ቃልሲ እዚ ውዳቤና ክሕይል ክኽእል ኣለዎ። ኣበይ ናይ ደርቢ ኢና ዘለና? ንምንታይ ዕላማና ኢና ንቃለስ ዘለና? ንቃለስ ዘለና ናይዛ ሃገር ወነንቲ፣ ናይ መሬትና ወነንቲ ምዃንና ኢና። መሬት ከይሓዝካ፣ ኢሳያስ መሬት ሒዙ ዋላ ናትና ጉልበት ኩሉ ተቋጻጺሩ እዩ ንዓና ኣብ ሽግር ፈጢርልና ዘሎ። ንሕና ንመሬትና፣ ንቋንቋና፣ ንባህልና፣ ንመንነትና ከዓ ክንቃለስ ክንክእል ኣለና። ዋላ ብዛዕባ እዛ ኦርቶዶክስ ንዛረብ ዘለናስ እዚኣ ኣብቲ ናትና መንነት ትሽርሽረና ስለ ዘላ እያ። ናይ ምቅላስ ወንና፣ ናይ ሙዚቃ ምስትምቓር ወንና፣ ናይ ቴክኖሎጂ ምስ ሳይነስ ዝነበረ ወንና መንነትና እውን ተበላሹ ስለ ዘላ እያ ንዛረብ ዘለና። ሕጂ ንሕና ንቋንቋና፣ ንመንነትና፣ ንመሬትና፣ ንክብረትና ኢና ንቃለስ ዘለና። ነዚ ክብረት፣ እዚ ዕላማ እዚ እንድሕር ስለ ዘነጸርና ኢና ከዓ ወኒ ዘለዎ፣ ዋላ እዚ ብርጌድ ንሓመዱስ ብኸምኡ እዩ ወኒ ፈጢሩ፣ ሓይሊ ፈጢሩ። ንዘይንፈልጦ ፍልስፍና፣ ንፍትሒ ዶ፣ ንዲሞክራሲ ዶ፣ ንገለ ኣይኮነን። ሕጂ ልክዕ እዩ፣ እቲ ስርዓት ንሱ ናትና ሲስተም ምስቲ ናይ ሕጊ እንዳባ ምስቲ ናይ ምዕራብ ዲሞክራሲ ይመሳሰል እዩ ወይ ሓደ እዩ፣ ሓደ እዩ፣ ዋላ ሓንቲ ፍልልይ የብሉን እቲ ሲስተም። እቲ ቀንዱ ግን ንሕና ንዋንነትና ኢና ክንቃለስ ዘለና ናይዛ መሬት እዚኣ። ኣብዛ መሬት እዚኣ ኣየናይ ስርዓት ንገብር ከዓ ናትና ሓላፍነት እዩ። እዛ ዓዲ እዚኣ ከዓ 99፣ 98% ኩሉ ወዲ ሓረስታይ እዩ። እዚኦም 2%፣ 2% እንዳኸፈሉ ኣብዛ ዓዲ ከሸብሩና፣ ከርዕዱና፣ ሕማቕ ኣርኣያ ክኾኑና የብሉን። ክንጉሕፎም እዩ ዘለና። ኣብ ቤተክርስትያን ይሃልዉ፣ ኣብ መስጊድ ይሃልዉ፣ ኣብ ኤምባሲ ይሃልዉ፣ ክጓሓፉ ጥራይ ዘለዎም። የቐንየለይ ዓይታ። ቴንክ ዩ ወዲ ማይ፣ ከምኡ ከዓ ሲራክ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ክንዓጹ ኢና። ኣብ ካልእ ግዜ ብካልእ ኣርእስቲ ክሳብ ንራኸብ፣ ሸር፣ ላይክ፣ ከምኡ ከዓ ሳብስክራይብ ኣይትረስዑ። ክብረት ይሃበለይ።